መንክር ስብሐተ አማን በአማን መንክር አማን በአማን ስብሐተ ልደቱ መንክር ስብሐተ ልደቱ በአማን አማን በአማን መንክር አማን በአማን አማን በአማን መንክር ስብሐተ ልደቱ መንክር ስብሐተ ልደቱ መንክር ስብሐተ ልደቱ መንክር ስብሐተ ልደቱ አማን በአማን አማን በአማን መንክር አማን በአማን አማን በአማን መንክር ስብሐተ ልደቱ መንክር ስብሐተ ልደቱ መንክር ስብሐተ ልደቱ መንክር ስብሐተ ልደቱ አማን በአማን አማን በአማን መንክር አማን በአማን አማን በአማን መንክር ስብሐተ ልደቱ መንክር ስብሐተ ልደቱ መንክር ስብሐተ ልደቱ መንክር ስብሐተ ልደቱ አማን በአማን አማን በአማን መንክር አማን በአማን አማን በአማን መንክር ስብሐተ ልደቱ መንክር ስብሐተ ልደቱ መንክር ስብሐተ ልደቱ መንክር ስብሐተ ልደቱ ውእቱ ኢየሱስ ክርስቶስ ዘሎቱ ሰብአ ሰገል ሰገዱ ሎቱ አማን በአማን መንክር ስብሐተ ልደቱ ዮም ፍስሐ ኮነ በእንተ ልደቱ ለክርስቶስ እምቅድስት ድንግል
ኢየሱስ ክርስቶስ ዘሎቱ ሰብአ ሰገል ሰገዱ ሎቱ አማን መንግሥተ ስብሐት ልደቱ
ሰብአ ሰገል አምጽኦ ሎቱ ጋዳ ወይታዝያ አዋልደ ይሁዳ ሰብአ ሰገል አምጽኦ ሎቱ ጋዳ ሰብአ ሰገል አምጽኦ ሎቱ ጋዳ ወይታስያ አዋልደ ይሁዳ ወይታስያ አዋልደ ይሁዳ ተወልደ ኢየሱስ በቤተልሔም ዘይሁዳ አዋልደ ጢሮስ አሜሃ ይሰግዳ ሰብአ ሰገል አምጽኦ ሎቱ ጋዳ ወይታዝያ አዋልደ ይሁዳ ሃሌሉያ ይትጌሳህ ልብጂ ኦ ድንግል ወይልአ ቀንጂ በክብር ሰማይ ዳግሚት ብቼ ድይነ ዓለም ወበወልጅ ኮነ ሰላም ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ገጸ መስቀሉ ሀብተ ረድኤቱ ወትረ ያህሉ ማእከሌው ማእከለ ኩልክሙ ህዝበ ክርስቲያን እግዚኦ መሐረነ እግዚኦ መሐረነ
መሐረነ ክርስቶስ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ ዘነግ መስዋዕት ዘሰርክ ዘነገረሙ እግዚእነ ወአምላክን ወዳነ ኢየሱስ ክርስቶስ እምድኅረ ትንሣኤሁ እሙታንም ቅድመ ርደቱ ሰማይ በረከተ ጸጋሁ ያህሉ ምስለ ኩልነ ሕዝበ ክርስቲያን ምስለ ነፍሳተ አግብርቲከ ወአእማቲከ ለዓለመ ዓለም ዘተወልደ ቅዱስ እግዚአብሔር ቅዱስ ኃያል ቅዱስ ተጠምቀ ብልዕሊ ዕንፀይቲ መስቀል ዝተሰቕለ ጎይታ ይቕረበለልና ቅዱስ እግዚአብሔር ቅዱስ ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ምውታት ተበሊዩ ዝተንሰ ምስጋና ናብ ሰማያት ዝዓረገ ኣብ የማን ኣቦ ዝተቐመጠ ንሕያዋንን ንሙታን ክፈርድ ከም ብሓድሽ ክመጽእ እዩ። ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ አሜን አሜን ይኹን ይኹነልና ለመን ኩሉ ቅዱስ ስሉስ እግዚአብሔር ሕያው ተሳለነ እግዚኦ ስብሐት ለእግዚአብሔር ፈጠርካን ዘይትረ አምላክ ብኩልን ትናና ነምልኸካ ኣለና ኦ ንኽጡ ሓያ ዝኾንካ ጎይታ
ناينغو مسغانا نوفيل كالنا بعرض مرتنا نسوت أرياض وان كامنا نطار علم كابا من تولد كان ما كسكنا كالنا أب قدسانو زعربنا بتقولنا يبحط غالي خان السقاب زي قارط مسغانان بعلق سرايت ملاك تمسغني خا بزي تفتركا حواز فتركا نسهم قدسن زي تمرمريخا ناي مسغانا خا سورت بمنجر كان ممريخا زي تفقران سفغانا نعها مسغانا كبرن قدسنا نقرب لنا وقويتا نحنا بورد كان مسغانا نوفل لنا سمسقا وهب سقا زخان كارس أمرو نفس زفتر مسقب تباب رداء منفس قدوس بهاب زفتم ممر قدوسها مسرت عالم زخان كا صلوت نصحان تقبل او ولد واحد نعخان مسقنا لنا قدامي بوخريني أبقى نزوم نسوعكا نعانا نخل زخونات كاسقا زهب كنا نسخيخا او نور زي بلو نوصو حبوس عزان كونين زي بلاشو حبت زلو نتم بنصو زامنو تهب بملاخ تخمسقنو زفتهم علم كي تفتر زنبر زي تفح حلاوينا برهانيخا نتي أبانا زنبر مزقب سلمة تاريخيكا بفقد أبوخا أبرها كالنا كاب معمو سلماتنا برهانا وزائخا كاب موت أدحين كايوت هابكالنا كبارنت حراوت أخنا بمسكال كابتي أب سمايات ذلو أبوخا أقرب كنا بوانجيل مرح كنا بنبيات نزز كنا أو أملاخ بعد خيخا زغرب كنا سلزي أبويتا نحنا باروتكا نعاخا نأملاخنا خنودسن بزيق وارز كل ساعة خنا مسجنن برهان هابنا حزبون نعاخا يودسلو مسابول علو كل زغن كايس ود እግዚአብሔር ምስናይ ዘላለም መንግሥትኻ ዝምስጋና ዝንሳልሳይ ጊዜ ከባፍና ነቅርብ አለና ኩሉ ፍጥረት ድማ በመርዓድን በመንፈስ ፍርሃትን የመስግነካሎ وكل نفس زفره كلهم نفسات ጻድቃን ባኻ ጸኒዖም ዝነብሩ መናፍስት ዘምጽዎም ወሐስ ማዕበላት ካባና ዘዳካ ካብ ጥፋት ወደ ህይወት ዝኾንካና ንስኻኻ ናብቲ ናይ ዘላለም ተስፋ መድሓን ዘለዎ ጸጉዑን መግየይ ዝኾንካና ንስኻኻ ነቶም ኣብ ባሕሪ ዝጭነቑ ተድሕን ነቶም ኣብ ምድረ በዳ ዘለዎ ኣብ ጸጋኻ ትሐዊ ነቶም ኣብ ጽኑዕ ማእሰር ዘለዎም ሰዓቶም እትነብር ካብ ማእሰርቲ ሞት ዝፈታሕኻና ንመሳኺንን ንዝበኺዩን ዝናዝዞም ነቶም ዝጻመው ድማ መስቀሉ ዝብጀው ነቶም ኣብኡ ዝተወከልና ኩሉ መዓት ካባና ዝመልስን ዘርሕቕ ንስኻኻ ወጎይታ ነቢያትን ሃዋርያትን ብሕቡእን ዘመስግኑኻ ንዓኻ ንውድስን ነመስግን ኣለና ማሕደረ ህይወት ምንቲ ኸንዕርፍ ባኻ ኣሚንና ፍቓድካ እናገበርና ብትእዛዝካ ከምንመላለስ ግበረና ወጎይታ ንኹሉ ንኣሽቱን ንዓበይትን መመሓደርን ህዝብን ንጓሳን ንመጓሲኡን ብምሕረትካ ሓሉ ወጎይታናን ኣምላኽናን ብሩኽ መንግሥትናትካ እሞ ካብ ቅድመ ዓለም ምስጋና ንኣብን ወልድን መንፈስ ቅዱስን ይግባእ ሎምን ኩሉ ሰዓን ንውሉድ ወለዶ ዘይውዳእ ንዘለዓለም ዓለም እስመለከ እግዚኦ ለዓለም ወለም ትውልደ ትውልድ ዘየሃልቅ ለዓለም ዓለም ጸጋ ዘእግዚአብሔር ያሃሉ مثل كلك مثل
ለአምላክ هلنا لبك እግዚአብሔር አብ ወሃብ ብርሃን ይሁን ኩሉ ዝኸውን ሓይሊ ዘለዎን ኩሉ ነፍሱን ዝሕሉ ካብትን ተጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመልሕ ዘይሓልፍ ሓጎስብ ካብ መዐንቀፍ ጸልማት ዘውፃኻና ዘይርከብ ብርሃንካ ፀግኻና ነቶም ባኻ እናኣምን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሰዓት ካብ ባረቱ ዘይርሕቕ መሳቶም ዝነብር ነታ ብምፍርሃን ብምርዓድን እትልሙነ ነብሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሪጡ ፍቓዱ ይሂበና ብዘይ ምጥርጣር ክንፅውዖ ከለና ሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህልየ ሰማዕ እዩ ኦ ጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀንዕ ብእምነት ዘይቋርፅ ቃል ሃበና ኦ ጎይታ ንሕና በሮትካ ነመስግነካ ኣሎና ጀያ ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስውራት ምርኩስ ንዕውራት ብርሃን ንሓንካሳት እግሪን ለምጻማት መንጽሂ ብሕማም ተታሕዙ መሕወይ ንጸማማት ፈውስ ኾንካዮም መዘለፎን ጸልማትካ ሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፈ ምብራት እዩ ኩሉ ሰዓብ ለቅዱሳኑ ዘብር ፀሓይ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ንነፍሲ ዝመለስካ ንስኻኻ ንኩሉ ድማ በብዘልዮ ቀዲምካ ሓለኻ ንመላእክት ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዝህላው የዚ ዘይበርስን ዘይምርመርን እዩ ዘይረአ መንፈሲ ነዚ ዘበሰርካና ንስኻ ምስጉን ኢኻ ስምካ እውን መስተንክሪ ኦ ጎይታ ምእንቲ ዝንሕና ባረትካ ንውድሰካ ኣሎና ሃብካና ብኡኻ ማእሰር ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቕኑዕ ሕልና ዝሃብካ ንስኻ ኢኻ ንኩሉ ሓይሊ ጸላኢ ብመንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኾይንካ ድማ ዓረካና ኦ ጎይታ ነዞም ዝልሙንኻ ስምዓዮም ኦ ጎይታ እዞም ልንምነካ እውን ኣይንከሰስ ኣብ ግዜ ክስስ ኣብ ልዕሊ ጸላኢና ዳ ዓወት ሃበና ካብ ምትላል ጸላኢ ክንሕሎ ዘይቋርፅ ጸሎት ሃበና ኦ ዘለኣለማዊ ንጉስ ስማዕ ንመበለት ኣጸናንዕ ንዘኽታማትካ ተቐበል ብሓጢኣት ንዝረኸሱ ምሕረትካ ኣንጽህ ንዓያሱ ኣለብም ንጥፉኣት መለስ ኣብ ቤት ማእሰርቲ ዘለዋ ድሕን ኦ ጎይታ ኣምላኽና ብሩኽ መንግሥትናትካ እሞ ንዘለዓለም ወለኩልና ኩን ጸወነ እስመለከ እግዚኦ ኣምላክና መንግሥት ቡሩክ አሜን።
እግዚአብሔር ያሃሉ ምስለከሙ ለአምላክ مسرت بابان عقاب البابنا عين لبنا زبرح كلنا سلمات حلنا نارحيك بنات كأمروز خلل كنا نسخيخا نتنتفاز توفي نايت انتسب بمسكال ودخا أدحان كايو بزيت أفخا حدث كايو بتزاز كادما سحتتات أفن نتزت أفد لخايو بموت ودها وانت بجهايو او قويتها انت زنحنا باروت كان مسكنا كلنا نسبها قويتان ودسك لنا لكان ملاخت بزي قوات مسكانا مهليت كل ساعة مسكنو خايخا وقويتا زاقا استباقوتيتم بماليتم كل ساعة مسكنوها ناي كبر مسكانايو قدم مساخاز نبري ناتكا قالن ناتكا مخرن ناتكا مبصحن زلاخ كايخا عالم كي تفتري مساخا اللو زخون هو تبهار يسب نمدحان مسقاز تقلصي قال كبرعت حاتيات حرازو تانا ودخان فقرخان قويتانا يس كرسو سلزي قويتان حنا برات كانوا ودسك لنا كم عمق لبنا نسالسا جزي وداسي نقربل كالنا نفس تحوتها زري نتشنق من فيشلت زي بلا نتم تسرد زقبلهم من زرد نتم برقرق حتى توحيتم ساقي مدحني نتم يا زحلين قف عزبك لهم عركم منان صارك عن زمسكر لهم ننصحن معدريهم بصدق نزصوع وسماعي ما بلت كداني زغتا ما زعلي نتامرام كان امنتن قو منفسنا بصقان حيلم تكون تغلبت كريستيان كون مرازب وقويتا كعرفنا كل ساعنا خان ودسنا بو امثال منقص قابل باتنا نفلت علنا باخام بفقر ودخان قويتانا يسم بو مسقانا صنعة زلك كان زل عالم عالم اجزينا يسوس زبطو لك سبحان العالم سبحات العاب لزعن كهنم كبد نوام سبحات لول فوسن امصنهما سبحات لمنفس قدوس لزهوس ان ام اريام امين يبلو ملائكة السماء بچدان قالو سلسبا قالو باماني السمو بماريام ولادتي لمننا محر املاك محرنا او دعمتنا بارخلنا قدسلنا سخات خبرلو سمكال علزبللو نحنا دما مدراو سلامن برختن سماوي هوتن نرخبلو قبرلنا كمزي بزعلت زي بزليت زي سبن ملائكتن حبيرام ناي سلام مزمر زمرو نحنا دما مزمرنا علالنا زربانا كل دما ناي سلام كون دما نسخا منفس قدس قال كان كلنا ملأنا نسخا أبلبنا تولد نسخا دمان حلنا نعمرنا نتقاطع صرو كمتي نتا مبلع مال برسحا بجنا وخلا زي فنفن كيان عنا دما مسحاتياتنا خلنا نتيلكا تقبلنا كم محرت كم بر كم بدلنا يتغيدنا تقولو زحدر مهليت تزمر مزمور زتعدنا عطان زبزح صلو الدما قدس እግዚአብሔር አምላክና ስኻ ተቀበለልና ከበደና
ቅድስት ድንግል ማርያም በረኸት ረድኤት ክፈለና ከምቲ እቶም ጓሶት ብስራት መልአኽ ምስ ተበሰሩ እቲ ኩውን ዝኾነ ዝሰማዕናዮ ንዑናይ ንርአይሎም ክርአይኦም ክኣምኑ ዝተጓዕዙ ንሕና ድማ እግዚኣብሔር ኣምላኽና ስለ እምነት ስለ ኻይልና ከይወዓልና ከይሓደርና ክንገብሮ ዝግባአና ክንጓዓዞ ዝግባአና ክንጓዓዝ ሓይሊ ሃበና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎ በደልናን ኣወሳናን ደገልና ክፉእ ኣድሕነና እምበር እንካዝ ወደ استمعتنا دنقل عدارة يوم تولد يزع كله عالم يوم تولد
በአጽርግት ተጠብለለ በአጽርግት ተጠብለለ ቤዛ ኩሉ ዓለም ቤዛ ኩሉ ዓለም ዮም ተወልደ ዮም ተወልደ ቤዛ ኩሉ ቤዛ ኩሉ ዓለም ዓለም ዮም ተወልደ ዮም ተወልደ ዮም ተወልደ በጎል ስከበ በአጽርቅት ተጠብለለ ቤዛ ኩሉ ዓለም ዮም ተወልደ ቤዛ ኩሉ ዓለም ዮም ተወልደ በጎል ሰከበ በአጽርቅት ተጠብለለ ቤዛ ኩሉ ዓለም ዮም ተወልደ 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 ቤዛ ኩሉ ዓለም
ኩሉ ዓለም ቤዛ ኩሉ ዓለም ተወልደ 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 ቤዛ ኩሉ ዓለም ቤዛ ኩሉ ዓለም ተወልደ ቤዛ ኩሉ ዓለም ተወልደ ቤዛ ኩሉ ቤዛ ኩሉ ዓለም ተወልደ ቤዛ ኩሉ ዓለም ተወልደ በጎ
ቤዛ ኩሉ ዓለም እዮ ተወልደ ቤዛ ኩሉ ዓለም እዮ ተወልደ ወመድህን ቤዛ ኩሉ ዓለም ዮም በርሄ ሰረቀለነ ሰማይ ወምድር ዘኢያገምሮ ማኅፀነ ድንግል ጸሮ እንዘ አምላክ ውእቱ ሀደረ ወተገብረ ውስተ ማኅፀነ ድንግል ኮነ ሕፃነ ንዑሰ ዘአልቦ መምስለ ተወልደ ፀሐየ ጽድቅ ሰረቀ ለዘተወልደ ቅድስት ድንግል ምንተ ንብሎ ናስተማስሎ ለመድኃኒነ አርገ ላምኖ አንበሳ ወሚመ ከራዮ ዮሐንስ
ንጉሠ አንበሳ ዘራ ዳዊት መጻ ተሳሃልከ እግዚኦ ቤተከ ሃሌሉያ ሃሌሉያ ንሰብክ ወልደ እምዘራ ዳዊት ዘመጻ ወተወልደ በሥጋ ሰብ ዘኢያርቅ መንበረ ስብሐቲሁ ውስተ ማኅፀነ ድንግል ሀደረ ሥጋ ኮነ ወተወልደ ትጉሃን የአምኖ ልደቶ ወሱራፌል ይቃወሙ አውዶሙ መጻ ይቤዝወነ ውስተ ዓለም የሀበነ ሰላም ጋዳ ያበውኦ ቁርባነ መጻ ይቤዝወነ ውስተ ዓለም የሀበነ ሰላም ጋዳ ያበውኦ ማህሌትና ማህሌት መላእክት ከም ተቀበልካ ተቀበለልና አገልግሎትና ኩሉ ንዓኻ ንክብሪ ንዓና ድማ ገጽካ ንመርአይ ይግበረልና አውደ ዓመትና ባረኸልና ቀድሰልና ብሰማያት ትነብር አቦ ስምካ ይቀደስ
لكلهم نسخة أنس برختيخي فركر سخم آمين راي كبرن مسغانا እግዚአብሔር አምላክና ይኹን እጅድማ ቅዳሴ ክንአትኢና ዘጸንአ ቀዊሞ ወዘደክመ ነቢሮ እቲ ኃይሊ ጥዕና ዘለዎ ደዊሉ እቲ ዝደኸመ ዝተጸልኦ ድማ ኮፊሉ ይስማዕ ይድብለና ቤተ ክርስቲያንና ሓደ ግዜ حمام ناديو صقام ناديو زي فلت وخفت بالناس بتمقميا خيترف قرم كحزبلنا كحزبلانا اللوامو بجاهم تزاربولنا سلازبلو قدم حجون حبيرنا نيرنا ابيت كريستيان مسيخا دوم بال زطف اسب ولا حد يلن تايدا سب تصلي وكخون خيل سب دخيمو كخون خيل كابندا تساقيه بسقايون حسبه أمرؤ لبو أبز زيله كفيلو أمرؤ لبو حلنؤ أبزن تلئيو زحيشمو دك أساين فقدنينا زدخمه كف كبلجن يخيليو لحدك إشجن قنص عبلوه نوري بلان الراي جابير أملاخنا تمسجنا يخون سما أب وولد ومنفس قدوس أحد أملاك آمين أتحوي أبزل بنازخون من تجزع رسومن من تخان نسمع مسواتي أبزق ربلون زعرقلون جزية كابيت كريستيان كي وسأخا محرات من تغتركب سرت حاتيات لمن نتم أنت أخاذ اللين زقربن كان يتحدق كماي كمتي نتزيتت أمك زوج حبير كاغيت وص أوش تبت كريستيان كون كأدا أنا تغانتين بلو نتم أنت غاز لمن وسريتن من تقول لهم حتى أن أملاهم كان حسي لهم ظلمنا نسمع أتاسب سرت حتيات كاغت قبل أنت دعت للخون كاس سلام أنتاي كبيت كريستيان توص سلام أنتاي كغالب من أنت غادنين محرز لمن نسخاب ما حتم سماء ومرعى وكرسس حتم كنا سخادا سلام أنتاي كنت خونكا بتجزيتي كابها جرنا بها جرب بالبخات زور بعد بيت كريستيان دقة توسع كايا بعد عما خلاص لزي ركب نسخان زل عالمنا بأخت من أنت غيتات وأفدق أخت عصول كايا مرعوية أبز مسألة جزية حسيتون مرعوية مع صوت خفتلو تمجبون بعد جنا أيتوه هبون مو كابو أيت عمن أيوم أبجزي خب كابو سجاو خبلا في تسمى بجرز سوء مرعوز رأي من هلا ودك زي أبيهر أبز عالم زي حدش جبر جبره علام كابز فتر كا بيجك أو خم أز جبره البون أبقى زي مرعو كابو خبل عن بؤوز أمن كأكس عزل عالم هيا وكين خنبرن أبقى محواريات قدس جان كبر دامن سرعة أبقى زي مرعو ما بالعن مسن زخنا ما بعلو يسوع كريستوس إيو قدس جان كبر دامن كس عزل عالم نسرت حاتيات بؤه يوان كنكون ذهبنا أملاخنا بروح إيو نعو كس عزل عالم مسجانا يكون آمين ناين السحات صلوات وقويتا كل عالم زحاتك እግዚአብሔር አብ ቁስነ ነፍስናን ስጋናን መንፈስናን ትፉስን ስጋይኻ ባፍሓደ ወድኻ በጎይታናን አምላኽናን መድሓናን ኢየሱስ ክርስቶስ ነብና ጴጥሮስ ንስኻኸ ውሒኻ ኣብ ርስኻኸ እዚኣን ቤተ ክርስቲያናይ ካንጻየ ናይ ሰላፍ ደገታት ከጥፍዋን ከናውፅዋና ይኽእሉን እዮም መፍትሕ መንግስተ ሰማያት ንዓኻ ክበካየ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኸውን እዩ ኣብ ምድሪ ዝፈትሐኻ ድማ ኣብ ሰማይ ተፈትሐ ክኸውን እዩ ዝበልካ ንስኻ ኢኻ ሰብኡትና ንስምባረትካ ኩሎም በብስሞም
بقال منفس قدس تفتحنا أصعد وصن يخونو حتى إن بدلنيام زخونكم أي بقال باري خاون بفلتتم زي فلتتم انت بدلوا أقويتا نزما قال تخاب بطاتين أديتاتين حواتين حتين أتني خحلوا ومن تمحصنا من كم وخات يتنيام بدلنيام زخونكو نعين تحت باري خافت عني بافسلس قدس آب ولد منفس قدس تفتحنا أصعد وصن يخونو حتى إن بدلنيام زخونكم أي بقال باري خاون تفتح يخونو ومحارب على بزمحرات مفكر سب زخون كاجابير أملخنا نعلم حاتيات ترق نايسبوتنا نسمبارت كان صحهم تقبل نايزل عليهم وتبرهان كون أبرهلهم وقويتا كل حاتياتهم من حدا قلهم نسخاله وهم مفكر سب يخمو وجابير أملخنا بعال بزمحرات معات كازر حق محرات كاز وزحي صادقنا عين باري حاتيات إسرائيل لي كلهم سبوتنا نسمبارت كون كبدل نكمر جمنا دحنام وقويتا بنزاربون بنسرحهم بنحسبون كلنا عخان تبدلنا كحدا قلنا إسرائيلنا أنا حسيلنا يقرب لنا جابير أملخنا نسخاله وهم مفكر سب يخمو وقويتا تفتحنا الناس عزوت أنا نقبرنا نقول لزخان فتحيهم حاتياتنيان زخون كون عين أقل قالي خاون فتحني وقويتا عارف نفس أبونا أنطونيوس نبص باباسنا بمكار يذكرهم أملاخنا نبص عمتات النوح زمانات بصدق بسلام حلوا لنا وقويتا نقول لما راحت نسب السلطان بصدق بسلام حلوهم وقويتا نليك أنا باباسات إبسكوباسات أساوس دياقونات أنا قنسيسن أنا ببتن مزمران دناقلن منكوساتن ردان توارن زبلن زتاماتن سبوتن انسن ارغوتن صاناتن ابز قدس ቤተ ክርስቲያን ካቆይማም ንዘለው ህዝባን ኩሎም ዘከር በእምነት ክርስቶስ አጽናዕዮም አጎይታ በቁና ሃይማኖት ጸኒዖም ንዝመቱ ቦታትና ነዴታትና አሕዋትና ናሓትናን ዘከሮም ነብሰሙን ምስ አብርሃም ይስሐቅ ያዕቆብን አንበር አጎይታ አይረፍ ነፍሳተ አግብርቲኮ አይማቲከ አጎይታ አይረፍ ነፍሳተ አግብርቲኮ አይማቲከ ኩሎም ሰማዕታተ ኤርትራ ነብሶም ምስ አብርሃም ይስሐቅ ያዕቆብን አንበርና አናውን ካብ ኩል በደልን መርገምን كاب كحدتن كاب حاسقا ممحلن موجازنا دحننا بخدتن برخصتن مسكعتن لوط هيمانتهم مسعر ماويانن كام مصن بارد حننا وقويتات طببن حيلن لبن مسوعلن ايمرن هبنا كل ساعه كاب زفاتاتنا كل قبر شيطان كاب حج ساعه نزل عالم فصمنا كمن قبرنا وقويتا فقار كان دليت كان كل ساعه كم فصم هبنا سمناون مسكلهم قدسان سمايتاتنا مقص سمايات ام مصحفي وصحفلنا بقويتانا ኢየሱስ ክርስቶስ مسؤنس منفس قدسن مسغانان سلطانن بوزلك عالمن كل ساعه نزل عالم عالم امين
بسم آبن والدن منفس قدسن حدا أملاك منفس قدس بأغاب سمايات وريدو نزي مسوات زي صللان على الزياق دي تفرحيا ذا سعزيا كندي تسمم يا سلام إزيا بهير مساين مس كلكم من أنتو غلو بسمران بفرحاتن قمون صليون مسكال عبرها بكواكب أسرق وسمايم كله هاي مسكال عبرها صاحب سكت ساعة ويدا سمو سلوك ويتمت وقربان سجن بيت أخان زغربون منتم نزم مذكر نخلهم دما بسماء زل عصب محبهم بزبلس أدما بزعل زيا نابا خان زم سأل كباري خا تقبل اللو قربان عبد الصادقين مسوات أبنا أبراهام كابتا ما بلت كألت سنتيم كم تقبل كاكم وبزحن وعدن حبون قرن زغرة نابارت كأم أم تقبل أبايتم كل سنة كاملة قدسم كأمدرغم ذكروا أبسماء زلوا من قصة ذكرهم بزون نزل على ما يتحدقهم أو جيت هاجس كذا له ناتقا قدلو مكوس خبايت مرت قوتي خاد ما كبر يا خي تفله لدا كنا يتقدفن املاك المدحني خم ان شاء الله ما يتبلني او لجيتر يسوع كريستوس ودي او እግዚአብሔር አግየስ ما نطس بال ما مطن علتني امين كريستوس املاكنا زبس زي نسيرت حاتيات زبخام انت خون بحق بيمان كعتبير كون بارك بحيلك قدس بمنفس كاصنع زبس زي نسيرت حاتيات زبخا يخون ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልብስ ወፍታም ብሽቶን ከምስገነ ዝኻ እሞ ከምሰመር ካሎም ከምኡ ስመረልና ኣብ እግዚአብሔር ኣብ ስርየት ሓጢአት ንምርካብ ዝቅዳሴ እዚ ዝምስጋና እዚ ዝዕብየት እዚ ቅቡል ይኹን ሓይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን እግዚአብሔር አምላክና በረኻ ቁርባን አቤል ተቀበልካ ናውሽት መርከብ አብርሃም ኣብ ርእሲ እምባ ኤልያስ ኣብ እምባ ቀርሜሌዎስ ዳዊት ኣብ ዶሮና ኢያቡሳዊት ኣብ ቤተ መቅደስ 2 ሳንቲም ካብ መበለት ተቀበልካ ከምኡ ቅዱስ ስምካ ዘቕረቦን ሓጥባር ያኸመባን ቁርባንን ተቀበል በጀ ኃጢአቱ ይኹን በዛ ዓለም ዝም መጽን ሰና ዋጋ ፍደዮ ለምን ኩሉ ሰዓን ዘለዓለም ዓለም አሜን። እግዚአብሔር ወሰያዩ ዝልወለኒ የብለኝ ኣብ ንሙሻሓይ የውዕለኒ ናብ ዛዕርፍሉ ማይ መርሓኒ ንሱ ለነፍሰ የህራ ምንቲ ስሙ ኢሉ ብመንደዲ ጽድሪ መርሓኒ በትረኻን ወዶስራን የጸናንዓኒ ንስኻ ምሳይ ኢኻሞ ብሩባሩባ ደነሞ ዘድዋን ተኸድኩ ቱፉ ኣይፈረንየ ንስኻ ኣብ ቅድሚ ደት ጸላተይ ማዲድ ሰርዓለይ ንርእሰይ ብዘይቲ ተለቕዮ ጽወይ መሊእ ይጅርብ ኣሎ ብሓቂ ሳልን ምሕረትን ብኹሉ ዕድመይ ትሰዕባኒ እየን
አቤት እግዚአብሔር ከአን ዘላለም ትነብርየ ሃሌሉያ ምስጋና ንአብ ንወልድ ንመንፈስ ቅዱስ ሎምን ኩሉ ሰዓት ዘላለም ዓለም አሜን። ኦ ክርስቶስ አምላኽና ናይ ብሓቂ ጎይታና ኣብ ቃና ናይ ገሊላ ምፀውዑኻ ናብ መርዓ ዝኸድካሞ ዝባረካሎም ነቲ ማይ ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ወይኑ ከምኡ ግበሮ ሕጂ ባርኮ ኣንፀሃዮ ኩሉ ሰዓኒ ህይወት ነብስናን ስጋናን መንፈስናን ይኹን ኦ ኣብ ወልድ መንፈስ ቅዱስ ምሳናኹን እሞ ወይኒ ደስታን ሓጎስን ምላእን ሰናይ ነገርን ህይወትን መድሓኒትን ስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስ እውን ይኹን ሎምን ኩሉ ሰዓኒ ዘለዓለም ዓለም بحق سب زخون كاب كبر دم كان صوتيو نصهون طعمن بركاتن يخون آمين حزق زيابير أملاخنا بروخيو آمين والواحد قويتانان مدحنان إيس كرسوسون بروخيو آمين ولنا مسعنان عن منسهن زخون منفس قدسون بروخيو آمين ولو زحزق زيابير أملاخنا بروخيو والواحد بيتانان مدحنان إيسوس كريستوس ومبروخ يو ولنا مسعنان عن منسهن زخون منفس قدس ومبروخ يو العالم عرن زخونون سلوس قدوس أب ولد منفس قدوس كبرن مسقانان يقبع لمن كل سعن نزل عالم عالم أبوتاتين أحواتين مئنتاين مئنتز مسوات زن صليو እግዚአብሔር ዝለመንካዮ ሁሉ ይስማዕኻ ናይ ቦኽሪ ቤተ ክርስቲያኑ ኻህና ዝኾኑ መልከ ጸዲቕን አሮንን ዘካርያስን መስዋዕት ከም ዝተቐበለ መስዋዕትኻን ቁርባንካን ይቀበለልካ ሰማያት ዝነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንሕና ንዝበደሉና በደሎም ከም ዝሓደግናሎም በደልና وفاد حننا بيرا فتنا يتونا منجستين حيلين كبرين زلالمنا كايم مامي وزيت مريم بناك دوس قبل من السلام تا السلام لك يا الله انا نيجي لك مسكاو لك عليك زبرك نصر السلام لك يا الله مسكي كم نسيبك اخيو فسي دسبلكي حياتنا حلقلنا نفور ودخي من تانا محللنا مننا أبوي كسيس بقدس صلاة كذكرني እግዚአብሔር ክህነትካ ይሓልዋ መስዋዕትኻን ቁርባንካን እውን ብብሩህ ገጹ ይቀበለልካ ኦ ጎይታ ከተድሕነን ንስመር ኦ ጎይታ ንኸተደነ ንስመር ኦ ጎይታ ንስመር ኦ ጎይታ ንኸተደነ ንስመር حنساب أبزز لنا يو بفرحات እግዚአብሔር ጸጥልና ንቁም መንፈስ ቅዱስ
ቅዱስ በአማን ኩልክሙ ምህረቶ ላዕሌነ ለአብ ወወልድ ወመንፈስ ቅዱስ ለመዓለም አሜን ለኩልክሙ አኩቶ ለገባ የሰናያ አትላ እልየነ እግዚአብሔር መሃሪ ሰናይ ነገር ንዝገበረልና ይቅረበሃል እግዚአብሔር አቦን ጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግኖለና ሰዊርናን ሮዲእናን ይሐልውናን አቅሪቡናን ተቐቢልናን ተማዕቅብናን አጽዕናን ክሳዕዛ ሰዓት ዚያውን ኣብፅሕና እዩ ሕጁም በዛ ቅድስ ስዕለ ዚያን ብኩሉ ዘመን ህይወትናን ብፍፅም ሰላም ክሕልወና ኣሃ
زئ كله እግዚአብሔር አምላክነ ጎይታና እግዚአብሔር ኩሉ ትሕዝ አቦን ጎይታናን አምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዖብካናን ዘጽናዕኻናን ክሳዕ እዛ ሰዓት እዚኣ እውን ስለ ዘብፅሕኻና ነመስግነካ ኣሎና ኣሰብኩ كما يمرنا እግዚአብሔር ወይሳል አይለና እግዚአብሔር መንቲል በምሕረናን የረድ ብለናን ኩሉ ጊዜ በሰናይ ደብሪ መንታና ጸሎትን ልማነን ወን ካብ ቅዱሳኑ ተቀበል ካብዚ ብሩኽ ምስጢር እዚ ስራውን ደሙን በሓድነት ንምቕባል بوعات تدبرنا حتياتنا تسريلنا دليون لمنو أرسب سلازل منك كالونا كم محرت كون دللنا نزقدس على زيان كل زمان وثنا أن أخاب بنفرا بفصم سلام كم فصم هبنا كل قناعة كل مكران حبوهم قهرن زغنا كل قبر سيطان مخرج فعسبات من العل سلان أوجيتا كبارح كاب كله حزب خاون أرحق كاب ذريا زقدس بتعزو نارحق زت عمن زحيشن عززلنا تمنن عن كربيتن كل حيل سألا عن كرق سلطان ذهب كنا نسخا خام خاب كل خفاء دحنا بالها نمبرنا فتنا يتأتون حد ودخا قويتنا أملخنا مدحنا يسكر الصوص من تفقر سبيل بزقبر محرتين رقتان مسخا معرب محوم زغنا منفذ قدسين مسقانا كبرن صنعات بؤذن لك من كل ساعة نزل عالم عالم تنسي لا تصلون بحدش كل زحات እግዚአብሔር አቦን ጎይታና አምላኽናን መድኃኒናን ኢየሱስ ክርስቶስ ንልምና ኣለና ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምእንትቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሑድን ሕቡእን ግሁድን ዘቕርቡ ክህቡና ደለዩ ዝህብዎ ዘይብሎም ድልየቶም መንግሥተ ሰማያት ይቀበለሎም ዘለ ኩሉ ግብረ በረከት سلطان بوتو እግዚአብሔር አምላክና ጸልዩ በእንተ ለያበውኡ መባ
ኢየሱስ ክርስቶስ ቀዳማይ አብ ሓደ ዝኾንካ ንጹህ ናይ አብካ ናይ መሕወይ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ዕብት ንስኻኻ ምእንቲ ድሕነት ዓለም ነውር ዘይብሉ መስዋዕት ከም ትኸውን ኣቐዲምካ ነጊርካ ኢኻ ሕጂ ከዓ ካብ ሕያውነትካ ሰናያት ልምን ንምሕፀና ለኣመቁር ሰባብ ዝናትካ መንፈሳዊ ሳበት ዘንበርናዮ ናብ ዝህብስ እዝን ናብ ዝፅዋዕ እዝን ገጽ ካርኢ ነዚ ህብስ ዝባርኮ ነዚ ፅዋዕ ዝውን ቀድሶ ንኽልቲኦም ኢና ንፀሃዮም ነዚ ህብስ እዚ ንፀጋኻ ኸውን ለውጦ ኣብ ዝፅዋዕ ዝተቐድሐ ወይኑ እውን ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ ብመልዑል ምስጋናን ክብርን ስግደትን ንዓብኻ ነቕርብ ኣለና ሰማያዊ ዝኾነ ረቦኻን ምሳኻ ነማዕረ መሕወም ዝኾነ መንፈስ ቅዱስን ምስጋናን ክብርን ስልጣንን ብኡ ዘለካ ለምን ኩሉ ሰዓን ዘለዓለም ዓለም በምሳል 3 መዓልትን 3 ለይትን ዝነበርካሉ መቃብር ኣብ ዝብሩኽ ፀሓሊ ዘንቢርና ኣለና እሞ ንእዳውን ስጋኻ ከም ዝገነዙ ከማዳዋ ሴፍኒ ቀዲመስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም ለምን ኩሉ ሰዓን ዘለዓለም ዓለም ዘቦታትና ዋርያት ሰብዓ ሊፃዩ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቀልን ቅናትን ጽልና ህድር ስንጌዱ ለእግዚአብሔር በፍርሃት ጎይታ ኢየሱስ ክርስቶስ ናይ እግዚአብሔር አብ ቃል መሕወይትን መድኃኒትን ብዝኾነት መከራ መስቀልካ ካባና ናይ ሓጢአት ማሰርቲ ዝበታህካ ቅዱሳን ዝኾኑ ደቂ መዛሙርትኻ ንጹሃን ዝኾኑ ኣገልገልትኻ ሐዋርያት ወፊልካ መንፈስ ቅዱስ ዘሕድርካሎ መንፈስ ቅዱስ ተቐበሉ ንዝሓደክሙሎም ሓጢአቶም ክሕደገሎም እዩ ንዘይሓደክሙሎም ግና ሓጢአቶም ኣይክሕደገሎምን እዩ እውን ዝበልካዮም ሕጂ እውን ኣብዛ ቅድስቲ ቤተ ክርስቲያንካ ኩሉ ግዜ ናይ ክህነት ስልጣን ስራሕ ክሰርሑ ንጹሃን ኣገልገልትኻ ኣብዛ ዓለም እዚ ሓጢአት ከተስርዩ ኩሉ ማሰርቲ ሓመፃ ክፈትሑን ከኣስሩን ጎይታ ንስኻ ስልጣን ክህነት ሂብካ ኢኻ ሕጂ ኸ ኦ መፍቀሪ ሰብ ካብ ምሕረትካ ንልምንን ንደልን ኣሎና ምእንቲ ዞም ባሮትካ ሰቡትን ኣንስትን ኣቦታተይን ኣሕዋተይን ሓተይን ምእንቲ ድኹም ዝኾንኩ ኣገልጋሊኻ እውን ኣብ ቅድሚ መሰዊኻ ርእሶም ኣድኒኖም ንዘለዉ ኩሎም ምእመናንን ምእመናትን ንልምነካ ኣሎና መንገዲ ምሕረትካ ፅረገልና ኩሉ ማእሰሪ ሓጢአት ቁረፀልና ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብኽፋት ልቢ ብግብሪ ኾነ ብምዝራብ ወይ ከዓ ፍልጠት ብምስኣን እንተበደልናካ ናይ ሰብ ድኻም ትፈልጥ ኢኻ እሞ ኦ ለዋ መፍቀሪ ሰብ ጎይታ ኩሉ ፍጥረት ናይ ሓጢአትና ስርየት ሃበና ባርኸና ቅድሰና ነፃ ግበረና ንኩሉ ህዝብኻ እውን ፍትሓዮም ነብሳት ኣግበርቲ ገዋይማቲከ ኩሎም ጉርሰሳውያን ፍርሃት ስምካ ምልኣና ቅዱስ ፍቓድካ ብምፍጻም ኣጽናዕና ኦለዋ ጎይታና ንምድሓኒና ኢየሱስ ክርስቶስ ንስኻ ኢኻ እሞ ምስጋና ክብርን ንዓኻ ነቕርብ ኣሎና ሰማያዊ ምዝኾነ የራቦኻ ምሳኻ ማዕረን መሕወይን ምዝኾነ መንፈስ ቅዱስን ሎም ኩሉ ሰዓት ንዘለዓለም ኣለ ምንቲ ቅዱሳት እግዚአብሔር ምሕረቱ ስምራት ዝገብረና ምንቲ እዚ ሓደነ ስራውን ደሙን ለምን አሜን ናቱ እምነት ብንጹሕ ድንሕልው ጀበና ምንቲ ሃይማኖትና ንለምን ክሳብ መፈጸምታና ብሕብረት መንፈስ ቅዱስ ትሕልወና ምንቲ ማሕበርና ንለምን እግዚአብሔር ኣብ ኩሉ መከራና ፍጹም ትዕልስን ጽናዕትን ጀበና ምንቲ ትዕልሲ ነፍሳትና ንለምን እግዚአብሔር ምሶም ምንቲ ክቆጽረና ምንቲ ቅዱሳን ሰማዕታት ንለምን ንሳቶም ከም ዘስምረዎ ንሕና እውን ተነስምሮ እግዚአብሔር ምንቲ ድህበና ዕድሎም እውን ድከፍለና ምንቲ ልኡካት ሐዋርያት ንለምን እዚ ናቶም
ሰማዕትነት ክንፍጽም እግዚአብሔር ርበና ምንዲ ቅዱሳን ሰማዕታት ንለምን። አሜን። ኦጎይታ ብንጹህ ልቦና ናይ ሃይማኖት ቃል ብዘይድውለት ተጫንዑ ንቤተ ክርስቲያን አገልገልታ ንሳቶም እዮም እሞ እግዚአብሔር ነፍሲ አቡነ አንጦንዮስ ክዕርፍ ንብፁዕ ጳጳስና አባ መቃርዮስ ንለምን። አሜን። ኦጎይታ ይቅር በለና። እግዚአብሔር ናይ ድህነት ስልጣን ካባቶም ከይርሓቀ ትድሃትን ፍርሃቱን ክሳብ መፈጸምታ ክህቦም ጸማኦም ድማ ክቐበል ምንቲ ቀሳውስቲ ንለምን። አሜን። ኦጎይታ ይቅር በለና። እግዚአብሔር ፍጹም ቅልጥፍና ክህቦም ብንጽሕና ክቐርቡን ጸማኦምን ፍቕሮምን ክዝክር ምንቲ ዲያቆናት ንለምን። አሜን። ኦጎይታ ይቅር በለና። እግዚአብሔር ድሌት እምነቶም ክፍጽሙ ትድሃት ክህቦም ምንቲ ተራዳቲ ዲያቆናት አንበብትን መዘምራን ንለምን። አሜን። ኦጎይታ ይቅር በለና። እግዚአብሔር ልማኖአን ክሰምዕን ዝኣዘዘት ጸጋም መንፈስ ቅዱስ ኣብ ልበን ክሕድርን ጸማእን ክቕበልን ምእንቲ መበለታትን ረዳኢ ዘይብለን ንለምን። አሜን። ኦጎይታ ምሕረትካ ቅረበለልና። እግዚአብሔር አክሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጸማኦም ድማ ክቕበል ምእንቲ ደናግል ንለምን። አሜን። ኦጎይታ ምሕረትካ ቅረበለልና። እግዚአብሔር ዓስቢት ዕድሶም ክህቦም ምእንቲ ዕዱሳት ሰባት ንለምን። አሜን። ኦጎይታ ምሕረትካ ቅረበለልና። ብንጽሕና ኮይኖም ክሕለዉ እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንለምን። አሜን። ኦጎይታ ይቅር በለና። እግዚአብሔር ሰናይ ዕድልን ሓጢአት ንምስትስራይ ካልኣይ ምውላድ ንዝረክብሉ ጥምቀት ክህቦም ብማሕተም ቅድስት ሥላሴ ክሓትሞምን ምእንቲ ንውሰት ክርስቲያን ንለምን። አሜን። ኦጎይታ ምሕረትካ ይቅር በለና። እግዚአብሔር ኣብ መዋዕሉ ብዙሕ ሰላም ክህቦ ምእንቲ መፍቀሪ ኣምላኽ መራሒ ሃገርና ንለምን። አሜን። ኦጎይታ ይቅር በለና። እግዚአብሔር ፍርሃቱን ጥበቡን ክህቦም ምእንቲ መኳንንትን ሰበስልጣንን ንለምን። አሜን። ኦጎይታ ምሕረትካ ቅረበለልና። እግዚአብሔር ንነፍሲ ወከፍ ዝጥዕሞን ዝሕሾን ድሌቱ ኣቀዲሙ ክሓስበሉ ክሕልየሉን ምእንቲ ኩሉ ዓለም ንለምን። አሜን። ኦጎይታ ምሕረትካ ቅረበለልና። እግዚአብሔር ብመንገዲ የማን ክመርሖም ናብ ማሕደሪኦም ከዓ ብሰላም ምእንቲ ክመልሶም ምእንቲ ብባሕርን ብየብስን ብኣየርን ዝነዱ ሰባት ንለምን። አሜን። ኦጎይታ ምሕረትካ ቅረበለልና። እግዚአብሔር ንናይ ዕለቱ ሲሳዮም ክሰርዓሎም ምእንቲ ጥሙያትን ጽሙዓትን ንለምን። አሜን። ኦጎይታ ምሕረትካ ይቅር በለና። እግዚአብሔር ፈጺሙ ክረዳድኦም ምእንቲ ሕዙናትን ጎያትን ንለምን። አሜን። ኦጎይታ ምሕረትካ ቅረበለልና። እግዚአብሔር ካብ ማእሰርቶም ምእንቲ ክፈትሖም ምእንቲ እሱራት ንለምን። አሜን። ኦጎይታ ምሕረትካ ቅረበለልና። እግዚአብሔር ነናብ ሃገሮም ክመልሶም ምእንቲ ምሩካት ንለምን። አሜን። ኦጎይታ ምሕረትካ ቅረበለልና። እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጸማኦም ክከፍሎም ምእንቲ ዝተሰዱ ሰባት ንለምን። አሜን። ኦጎይታ ምሕረትካ ቅረበለልና። እግዚአብሔር ብቕልጡፍ ክፈውሶም ምሕረቱን ጸጋኡን ክልእከሎም ምእንቲ ሕሙማትን ድውያትን ንለምን። አሜን። ኦጎይታ ምሕረትካ ቅረበለልና። እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅድስቲ ቤተክርስትያን ዝሞቱ ሰባት ንለምን። አሜን። ኦጎይታ ምሕረትካ ቅረበለልና። እግዚአብሔር በደሎም ከይሓሰበ ካብ ቁጣዕቡ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትና ኣዴታትና ኣሕዋትና ናሓትና ንለምን። አሜን። ኦጎይታ ምሕረትካ ቅረበለልና። እግዚአብሔር ዝናም ኣብ ዘድልዮ ቦታ ከዝንም ምእንቲ ዝናም ንለምን። አሜን። ኦጎይታ ምሕረትካ ቅረበለልና። እግዚአብሔር ንኣፍላክ ክሳዕ ወሰኖምን ዓቕሞምን ክመልእ ምእንቲ ማያት ኣፍላክ ንለምን። አሜን። ኦጎይታ ምሕረትካ ቅረበለልና። እግዚአብሔር ንምድሪ ዝዝራእን ዝዕጸድን ክህባ ምእንቲ ፍረ ምድርን ነዞም በረከቱን ልምን ዘለና ዓይነ ልቦናና አብሪሁ በመንፈስ ሰላምን ፍቅርን ክጸምደናን ዘለመናዮም ምእንቲ ክሰምዐና ናብ እግዚአብሔር አምላክና ቀሪብና ንለምን። ባር መንፈስ ቅዱስ ተንሥእ ለቢብና ብጸጉ ክንዓቢ ብስሙን ክንምካዕ መሰረት ነቢያትን ሐዋርያትን ክንህነጽ ጸሎትና ሰሚዑ ክቕበል ንእግዚአብሔር አምላክና ቀሪብና ንለምኖ።
ኩልከ እግዚአብሔር አምላኽና ቀደም በኢድያሱ ባርያኻ ወድነዊ ቐጽሪ ያሪክኾም ዘፍረስካኸሙ በአይ በቓል ባርያኻ ቐጽሪ ኃጢአተይን ኩሉ
حاتيات كل حزب خانا فرس ملاخنا باتي عب قدمي دويلا عملت تصقع تحقوس بها بالكبلا እግዚአብሔር ምሳኺው نسخي كابان السبرختيغي ረኸርሰውን ሮሮዮ ክርስቶስ ወድኽ ለምን ዓድገና ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ يأذيني وزلفني والعالم عالم آمين وكبر لسلوس قدوس يدلو آب وولد ومنفس قدوس رسلوس كل جزية يأذيني وزلفني والعالم عالم آمين وكبر لسلوس قدوس يدلو آب وولد ومنفس قدوس رسلوس كل جزية يزيني وزلفني والعالم عالم آمين وكبر لسلوس قدوس يدلو وولد ومنفس قدوس رسلوس كل جزية يزيني وزلفني والعالم عالم آمين أبوي كسيس بقدس صلاتك ذكرني እግዚአብሔር መስዋዕት ኻይም ዕዝ ማዕፃታን ከነት ቀድማ ብጽድቂ ሓሉና ይተማ በሆር ቤተክርስቲያን ክርስቶስ ዘለው መስዋዕት መልከት ዘደገን ዕጣን አረዘን ካረዘን ከም ተቀበለ መስዋዕት ይቀበለልካ ይፍት أبوي كسيس بقدس صلاتك ذكرني እግዚአብሔር መስዋዕት ኻይም ዕዝ ማዕፃታን ካህነትካ ብጽድቂ ሓሉ ናይቶም ኣብ በኽሪ ቤተክርስቲያን ክርስቶስ ዘለው መስዋዕት መልከ ጸዲቅን ዕጣን አሮንን ዘካርያስን ከም ዝተቀበለ ይቀበለልካ ይፍቲ አቦይ ቀሲስ በቅድስ ጸሎትካ ዘክረኒ እግዚአብሔር መስዋዕትኻ የምዕዝ ማዕዛን ታንክነትካ ካብ ጽድቂ ሓሉ ናይቶም ኣብ በኽሪ ቤተ ክርስቲያን ክርስቶስ ዘለው መስዋዕት መልከ ጸዲቅን ዕጣን አሮንን ዘካርያስን ከም ተቀበለ ይቀበለልካ ይፍቲ ቅዱስ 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 እግዚአብሔር ጸባኦት ፍጽም ሙሉእ ሰማያት ወምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኦሪት ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ለወልድ ለመንፈስ ቅዱስ አብ ወወልድ ወመንፈስ ቅዱስ ኦሪት ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ለወልድ ለመንፈስ ቅዱስ አብ ወወልድ ወመንፈስ ቅዱስ ኦሪት ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ለወልድ ለመንፈስ አብ
ومنفس قدوس أرسلوس كل جزية يأذيني وزلفني والعالم عالم آمين سلون الويتنان من حنينان يسوس رسول زيف قرون بخلته ودان دليل محدر كاب زغنك دس دليل مريم ولادو زيام زبالن باولوس كم زبالو تساعتي حدش متقبل ويتا فلو يجون ملوثي باولوس نفسه بدلاتيا مرف 4 رفقدي حدا 7 حجي وين انت خونه وراسي ابري زي هصاننتو شحكوا ناي كل الويتا انت خونه كباريا زحشلو يبلون رسالتي ابو زواسنلو لزي اب تحتي سلطان حلوتن مجبتن يو كموين نحنا هصانات كلنا اب تحتي اتحساسب عالم باروت كوينا نبرنا لزيو مسبح املاخ نتم اب تحتي سلطان حجي زنبرو منتي تدحن نحنا وين ناي ولدنا السلطان منتي خنركب نتي كاب سبيتي زتولد أبتحتي حدي ونس حدره ودو لأخو ولود سلاز خنفوم كا نتي أبو إلو زتسوى منفس ودو نبل بهم لأخو دجيم ولود نمبر باريا أيكون كان ولود كاب كون كا أملاخ وراسين غيرو كايو قدم أملاخ تيفلتكم وتلخم نتام ببحريام أمالخي زيكونو ببارنز ترجعو نبركم حجيجنا أملاخ نسفلتكم بعد أملاخ نأخذكم سم فلتكم كما يلكم نبتين بهم من دخان أتحساسب عالم تملسوا لكم كم بحدش دو نأخذهم تجرزؤو تدليوا لكم نسحاتكم فوليات معدتاتين أوارحن كفل عامتاتين تخبروا لكم أبخاتكم نخنتو داخمة كيتوين إفرهالكم لكم وزلفن والعالم عالم آمين Galatians chapter 4 verses 1 to 11. What I am saying is that as long as they hear as a child, he is no different from a slave, although he owns the whole estate. He is subject to guardians and trustees until the time is set by his father. So also when we were children, we were in slavery under the basic principles of the world. But when the time had fully come, God sent his son, born of a woman, born under law, to redeem those under law, that we might receive the full rights of sons. Because we are sons, God sent the Spirit of his Son into our hearts, the Spirit who calls out Abba, Father. So you are no longer a slave, but a son. Since you are a son, God has made you unto the heir. Formerly, when you did not know God, you were slaves to those who by nature are not God's. But now that you know God, or rather are known by God, how is it that you are turning back to the weak and miserable principles? Do you wish to be enslaved by them all over again? You are observing special days and months and seasons and years. I fear for you that somehow I have wasted my efforts on you. ناي ناتنا بركات ناول فوري ناول فس قدساتي عبد دسة رهات سيون عبد لي حواريات كم زواردا كم أوين عبد لين عبد لي كلكم من أسفن رين كوني يراد قدوس حواريا باولوس سنا يملك فواسي زنساي كأكليل ساحة وصلي بانتيان يعد النفسات ببزاز سايو ومهرتو بين تسمو كتنسيو لتصلو زيو تسالنا سلام لكلكم سلام منفسك ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሃዋርዩን ኣገልጋሊዩን ዝኾነ ሃዋርያ ቅዱስ ዮሐንስ ተነገረ ቃል እዚ እዩ። በረኸቱ ምስ ኩላና ህዝበ ክርስቲያን ይኹን አሜን። ቀዳማይ መልእኽቲ ዮሐንስ ምዕራፍ 4 ካብ 8 ክሳብ 16 ኣምላኽ ፍቕሪ እዩ እሞ እቲ ዘየፍቅር ንኣምላኽ ኣይፈልጦን እዩ። ኣምላኽ ንፍቕሩ ብወዱ ብህይወት ምእንቲ ክንነብር
نتحد ودو ناب على بملأخ قلتلنا فقر مالتك ازيو أملاخ بعلوس لزفكرنا نحاجتنا كرحق إلون ودوس لسدلنا ينبر نحناس لزفكرنا يو أيكونن أتو محواتي أملاخ كمزي غيرو كاب أفكرنا نحنا ونارحنا كنفقر يقبانا يو نأملاخ زرآيو حاد أكويلون نحرحنا أنت تفقرنا أملاخ أوانا ينبر فقرون أوانا تفتسام كم من فصوص لذهبنا نحنا أبو نسون أوانا كم زنبن فلتينا أملاخ نودو مرحان عالم كخون كم زلا أخورانا مسكرون ألونا يسوس ودا أملاخ مخانو زئمن أملاخ أو ينبر نسون أب أملاخ ينبر نحنا ونتا أملاخ أوانا زلاتو فقري فلتنايان أمينايان ألونا أملاخ فقريو إتي أب فقر زنبر كأ أب أملاخ ينبر أملاخ هون أو ينبر 1 John chapter 4 verse 8 through 16. Whoever does not love does not know God, because God is love. This is how God showed his love among us. He sent his one and only Son into the world that we might live through him. This is love, not that we loved God, but that he loved us and sent his Son to an atoning sacrifice for our sins. Dear friends, since God so loved us, we also ought to love one another. No one has ever seen God, but if we love one another, God lives within us, and his love is made complete in us. We know that we live in him and that he is in us, because he has given us his Spirit. And we have seen and testified that the Father has sent his Son to be the Savior of the world. If anyone acknowledges that Jesus is the Son of God, God lives in him and he is God. And so we know and rely on the love God has for us. أتو محواتي علم فتوتن كل حلافي مونز علم زيان أبز علم زلون أيتفتوه ቅዱስ ሐዋርያ ስሉስ ዘቡር ለምድረ ማይበረና ሰላም ለኩልክሙ መንፈስከ መስረት ሕጊ ካብ ዝኾኑ ንጹሃን ሃዋርያት ዝተረኸበ እዚ ዜና ግብረኒ ሃዋርያት እዩ። በረኸቶም ምስ ኩላትና ህዝበ ክርስቲያን ይኹን። ግብረ ሃዋርያት ምዕራፍ 13 ካብ ፍቕዲ 16 ክሳብ 23 ሽዑ ጳውሎስ ተንሲኡ ነቶም ህዝቢ ብኢዱ እናመልከተ ከም ዝበለ ኣቱም ሰብ እስራኤልን ንኣምላኽ እትፈርሁን ስምዑ። ናይ ህዝቢ እስራኤል ኣምላኽ ነቦታትና ሓረዮም። ነዚ ህዝቢ እዚ ኸዓ ኣብ ምድሪ ግብፂ ተሰዲዱ ኣብ ዝነበረሉ ጊዜ ልዕል ኣበሎ። በቲ ዓብዪ ሓይሉ ድማ ካብኣ ኣውፅኦም። ን40 ዓመት ዝኣክል ከዓ ኣብ በረኻ ጾሮም። ካብ ምድሪ ከነኣን 7 መንግስታት ኣጥፊኡ ከዓ ነቲ ምድሮም ኣውረሶም። እዚ ኩሉ 450 ዓመት ኣቢሉ ወሰደ። ክሳዕ ዘመን ነቢይ ሳሙኤል ድማ መሳፍንቲ ሸመሎም። ብድሕሪ እዚ ንጉስ ከንግሰሎም ለመኑ። ኣምላኽ ከዓ ሓደ ሰብኣይ ካብ ነገደ ቢንያም ሳኦል ወዲ ቂስ 40 ዓመት አንገሰሎም። ኣምላኽ ንሳኦል ምስ ሰዓሮ ድማ ንዳዊት አንገሰሎም። ዳዊት ወዲ እሴይ ኩሉ ፍቓደይ ዝገብር ሰብኣይ ከም ልበይ ረኸብኩ ኢሉ ከዓ መስከረሉ። ኣምላኽ ከምቲ ኣተስፊዎ ዝነበረ ካብ ዘርኢ ዳዊት ነቲ መድሓን እስራኤል ዝኾነ ኢየሱስ ለኣኾ። ቅድሚ መምጽኡ እውን ንዮሃንስ ንኹሉ ህዝቢ እስራኤል ንንስሓ ዝኸውን ጥምቀት ሰበኸ። ዮሃንስ ከዓ መልእኽቱ ምስ ፈጸመ ኣነ መን ይመስለኩም? ኣነስ ንሱ ኣይኮንኩን። እቲ ኣነ ኣሳእኑ ካብ እግሩ ንምውፃእ ዘይበቅዕ እንሆ ንሱ ብድሕረይ ይመጽእ ኣሎ በለ። ናይ እግዚኣብሔር ቃል ዓበየ መለአ ተላዕለ።
ኣብ ቅድስ ዝኾነት ቤተ ክርስቲያኑ ከዓ በዚሑ ተወሰኸ ብጎይታ ኢየሱስ ክርስቶስ ዝኣምኑ በዝሑ ንኽብሩ ምስጋና ይኹን ኣሜን አሜን። ቅዱስ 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 አንተ አምላክ አኀዜ ኩሉ ቅዱስ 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 አንተ ወልድ ዋህድ ዛንተ ቃለ አብ ሕያው ቅዱስ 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 አንተ መንፈስ ቅዱስ ዘተአምር እግዚአብሔር አምላኽና መስዋዕት አቦና አብርሃም ተቀበልካብ ክንዳይ ይስሐቅ ወዱ በጃኹም በጊ ዓዳሊኻ ዘውረድካሉ ኦ ጎይታ ከምኡ መስዋዕትናን ዝማዕፃዕጣናን ተቐበላብ ክንዱ ድማ ብሳልኻን ምሕረትካን ለኣኸልና ካብ ኩሉ ጥጨና ሓጢኣትና ንፅሓን ክንከውን ግበረና ኦ መፍቀር ሰብ ኣብ ቅድሚ ንፅህናኻ ምስጋና ከነገልግል ዝበቓና ግበረና ብኩሉ ዘመን ህይወትና ብሓቂ ብንፅህና ኮይና ብደስታን ብሓጎስን ከነገልግል ኣብቅዓና تنسئوا لጸሎት ሰላም ለኩልክሙ ኦ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስቲ ቤተ ክርስቲያን ክዝክራን ልምነካ ኣሎና ምንቲ ናይ ሃዋርያት ጉባኤ ዝኾነት ሰላም ሓንቲ ቤተ ክርስቲያን ብእግዚአብሔር እውን ቅንያት ዝኾነ ጸልዩ አሜን ጎይታ ይቅረብልልና ኦ ጎይታ ኣዕርፍ ነብሲ ኣቡነ አንጦንዮስ ኦ ጎይታ ኣዕርፍ ነብሲ ኣቡነ አንጦንዮስ ኣብ መንግስተ ሰማይ ድማ ምስ ጻድቃን ኣሕድሮ ሓላው ከም ዘይብለን ኣባጊዕ ከይንኸውን መንጣሊ ተኹላውን ዲያብሎስ ከይበታትነና ካባናት ተፈልዩ መናፍቃን ድማ ከይሳለቑና ኣብ ክንዱ ርኅርሑን ሓላውን ኣብ መንበሩ ኣንብረልና ጸልዩ በተ ቅዱስ አባ አንጦንዮስ ፓትርያርክ ከመይ ያዕርፍ እርዚ ነፍሶ በሰላም ወይስም ለነ ሂየንተው ኖላዊ ሄር ዋጫ ቤት ዲበ መንበሩ አሜን። ይቅረበለልና ኦ ጎይታ ንማሕበርና ዘከረሙን ባርኮምን ቅድስትን ብፅእትን ዝኾነት ብዘይ ምስተናኻልን ብዘይ ምቁራፅን ፍቓድካ ክገብሩ ፀጋኻ ዓድሎም ብቕናታ ሃይማኖት ዘዕረፉ ቦታትናን ኣዴታትናን ኣሕዋትናን ሓትናን ቤት ጸሎት ዘክር ቤት ጸሎትን ቤት ጥናን ቤት በረኸትን ድማ ግበሮም ኦ ጎይታ ንዓናን ንኣገልገልትኻን ብድሕሪና ንዝመፅእ ትውልድን ፀጋ ሃበና ክሳዕ መወዳእታ ዓለምን ሞእልሃብ ምንቲ ማሕበርና ንሕለወ ኩለና ንጸልዩ አሜን ጎይታ ይቅረብልልና ኦ ጎይታ ኣምላኸይ ተንስእ እሞ ጸላእትኻ ይበተኑ ብሩኹን ቅዱስን ስምካ ዝጸልኡ ኩሎም ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በርከል እልፊን ኣእላፋትን ትእልፊት ኣእላፋትን ይኹኑ ብሩኻት ይኹኑ ብሓደ ወድኻ ምስጋናን ስልጣንን ምስኡንስ መንፈስ ቅዱስን ብኡ ዘለካ ለምን ኩሉ ሰዓን ዘለዓለም ዓለም ድሕነት እልንምለልኪ ክብሪ ዝተመላእኺ ቅዱስ ኩሉ ግዜ ድንግል ወላዲተ ኣምላክ ኣደ ክርስቶስ ደስ ይበልኪ ዓድገልና ጸሎትና ናብ ላዕሊ ናብ ፍቕሪ ወድኻ ኣርግልና ሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ድንግል ነፍሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምንልና ቅድስትን ንጽሕትን ወላዲተ ኣምላክ ደስ ይበልኪ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወድኺ ለምንልና ቅድስቲ ዝኾንክኦ ንጽሕቲ ድንግል ደስ ይበልኪ ናይ ባህሊና ትምክሕቲ ዝኾንክ ደስ ይበልኪ ንኣማኑኤል ኣምላኽና ዝወለድክልና ደስ ይበልኪ ጎይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንክ ምሕረት ገሩ ሓጢኣትና ምእንቲ ክሓድገልና ክዝክርናን ልምነክሎና ዝውነቱ ጊዜ ባርሞ
ሩሳኒቲ ማርያም እስመ ዘውስተ ከርሳ ዘይሃዝ ኩሉ ሕፃን ዘወለደቶ ኢየሱስ ክርስቶስ ለሚካኤል ወብስራት ለገብርኤል ዋብተ ሰማያት ለማርያም ድንግል ወጥበብ ለሰሎሞን ወቅርነ ጥበብ ለሳሙኤል እስመ ውእቱ መራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃነ ለቤተ ክርስቲያን ፍረት ምስሌት ማርያም መዘውተ ከርሳ ዘይዝልዓለም ከሎጣን መጻሕፍት ተሰጎምኒሃ ማርያም ድንግል ንጽሕት ሰምራብ ዋሰርገዋ ደብተራ ለማይደረ ለሙሴ ወክህነት ለአሮን ተውሂቦ ለዘካርያስ ስም ገብርዋ በከመ ነገረ እግዚእ ወአሮን ካህነ በማእከላ ያሬድ ዕጣን ኡርየ ኣብ ዮርዳኖስ ተጠምቀ ብልዕሊ ዕንፀይቲ መስቀል ተሰቕለ ኦ ጎይታ ይቕረበለልና ቅዱስ እግዚአብሔር ቅዱስ ቅዱስ መበሳሳይ መዓልቲ ካብ ምውታት ተፈሊጡ ተንሰ ምስጋና ናብ ሰማይ ዝዓረገ ብየማን ኣቦ ዝተቐመጠን ህያዋን ንሙታን ክፈርድ ከም ብሓዱሽ ክመጽእ እዩ
مسكانانا مسكانا منفس برزقن لهم كل سعن زلالم عالم آمين آمين يخون لنا قدوس ስብሐት قويتا نعخا كل زفتر كان زيتر أملاخ بقولن تنانا نملخك لنا نخلص بحياة زخنك قويتا ناين وقوم مسكانا نفيل كلنا بعد بزعمرتنا نفس فتار يا زخنك أملاخ كل مفتار عالم كبا من الزول كان مسكنك كلنا بقدسان وزعرفنا بحيث قالي خان السخاء بزي قوارز مسكانا مالي زعرق صلاويت ملاقت مسكاني خابي زي تفتر كحواز فتر كان زخن كدسن زيت مرمريخا زي تفبران تصفقانا نعها مسكانا كبرن كدسنا نقرب لنا وقويتا نحنا ورد كانوا مسكانا نفلنا نبلوزخانا عخايا مسكن اللو خفصم صقا وهاب صقا زخونكا رئسا مرون نفس زفتر مزقب طباب رداء منفس قدوس بمهاب زفتم ممهر قدوسانن مسرت عالمن زخونكا صلوت نسان تقبل اول واحد نعخانا مسقنا لنا قدامي بخرنا يبقالنا زمن سوعكا نعنا نخلو زخون ناتكا صقا زهابكنا نسخيخا او نور زيبلو نسخبو ጻጻን ቆንቆኔን ዘበላሹ ሀብት ዘሎ ነቶም ብንጹህ ዘአምኑኻ ትህብ ንመላእኽቲ ከመስግንዎ ዘፍቶም ዓለም ከይተፈጥረ ዝነበረ ዘይጠፍሕ ሓላዊና ብርሃን ኢኻ ነቲ ኣባና ዝነበረ መዝገብ ጽልመት ኣርሒካ ፍቓድ ኣቦኻ ብርሃካልና ካብ ማዕሙቕ ጸልማት ናብ ብርሃን ኣውፃኢኻ ካብ ሞት ኣድሒንካ ህይወት ሃብካና ካብ ባርነት ሓራ ኣውፃእኻና ብመስቀልካ ናብቲ ኣብ ሰማይ ዘሎ ኣቦኻ ኣቕረብካና ብወንጌል መራሕኻና بنبيات نازز كنا أملاخ بعد خيخ زغرب كنا سلازي أوجيتا نحنا بارود كان عخان أملاخنا خن ودسن بزيك وارز كل ساعة خنا مسجن برهان هابنا حزبون عخاي ودس اللو كل نزغنك يسوع ودي زابير مسنا يزال على منكسرا زمسكانا زين سالسا زي كابنا نقرب لنا كل فترة دما بمرعاد من فسرحاتنا يمسكنا كالو أقول نفسره كل نفس أركان باغاسني عم نبرو منافس زوم زوم حسم عملات كبانا زداخا كفتوات ودبي وزغن كنا نسغاخا نابتنا يزال علم تسفى مرحان زلو تاقي ميقوي زغن كنا نسغاخا نتوان باريش النغو تدهن نتوان مدربدا زلو خاب سقاحات تحوي نتوان أفصل ماسر زلو خام ساتم تنبر كما أسرت مزبط عقنا مساخين نزبخين زنازهم نتهم سامو ما بمسكال زبجوم نتوه توكلنا كل معات كما نازم اللي سنزرع النسخة قويت أنا بياتنا ورياتن بحبو نزام مسكون غانا عغان ودسنا مسكون كلنا أما دريوت من تغن عرف باغامينا فقر كنا قبرنا بتزات كاك من ملالس قبرنا وقويتان كلنا عشنا عبيتن من محاضر النهزبون نقاسان مقاسين بمرات كحلو قويتنا أملغنا بروح من قسنات كايم مخافق المعلم مسكان أنا أبن ولدن منفس قدسني قبا لو من كل سعين ولود ولدن زي ودان زي العالم عالم يا لك العالم عالم ملايكة السماء بشدانة قالوا سلسبا قالوا بأماني ألسمو
بماريام ولادتي لمننا محر أملاخ محرنا يقربها لأملاخ ربللنا أو دعمتنا بارخلنا قدسلنا قد كان مرأي قبرلنا كمتي أما بالعمال تولدكا لب خلنا حلنا خلنا أمر خلنا دما سخت ولد اللكهون سخارد عنا قدس جابير أملاخنا بزعلة زي ملاكتن سبن حبيرم ناي سلام مزمور زمرلو ليتي إمو علمنا دما مزمور سلام سمي والمو مزمورنا زربانا كله قالاتنا دما مزمور سلام كون كلنا منفس قدس كامل ملأنا كابدينا قدس دنجل مريم بركات رديئات كفلنا بسمايات تنبر ربنا سماي قدس منجس غاثا فغاكا سماي ومدما مدريقون نعيد جرانا وفيها لنا حنانا درنا بدلنا عبسنا نفدقلنا كفوا دوادنا فتنا يفتولنا منجس حيد زلالة نسويمان أوزتي مريم بناي قدس قبل سلامتا سلام لكلكم حنا غيدن كذلي بسقاق وندنيلي أدي جاكير ويدا سراوي سلام تجالو السقي كبان السقي براسكم روغيو مهتقا يا ساقي وقوسي دسيبكي حاجاتنا حاجتنا نبغور ودغي يسوس كريستوس انتانا محرتنا مننا آمين ملاخي أودنجل مريم دسيبلكي سيبلكي እግዚአብሔር ይሳልዩ أدلنا لمنلنا አፍቁሩ ወድኺ ኢየሱስ ክርስቶስ ኃጢአትና አድግልና ቅዱስ ቅዱስ ነአብ ንወልድ መንፈስ ቅዱስ ክብርን ምስጋናን ይሁን ለምን ኩል ሰዓት ዘለዓለም አለ لكل كم ويتانا እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንንጽሃን ሐዋርያትካን ነዝንስኻትኩም ምትሪዎ ዘለኹም ብርኡ ኩሪኡ ብዙሓት ነቢያትን ጻድቃንን ደለይ ግና ኸኣይራዩን ነዝንስኻትኩም ሰም ዘሎም ክሰምዑ ደለይ ግና ኸኣይሰምዑ እናታትኩም ግና ዝርእያ ዘሎ ዓንትኹምን ሰምዓ ዘሎ ኣይዛንኩም ምጽኣትዮም ዘለካዮም ንዓና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕ ብጸሎት ቅዱሳን ብቕዓት ግበረና كاباخان رلي كنركب ابن صلي من لون غزي كنذكرنا ذكرنا نزولنا ذكروا እግዚአብሔር አምላክና በሞት ተቀደመን አይረፈም
نزحم بقول تفاويهم ناي كلنا هيوت ناي كلنا تسفى ناي كلنا مرحنيت ناي كلنا متنسي نسخا سلازخون كامس كانك سعريام نقرب لنا ننزل عالم عالم هاي ويهو مرعارم وزلفي تسليو بنتياهو وكل عميري يدهروا يا بكل منفس وبركات كلنا يباركنا يقدسنا ناب قدس بيت كريستيان متاونا كل ساعه ببغزيم ببساعات مفرام بمنقطقاطن مزغلغلون مزمسكن ون ملائكه حبر زلوا يغبرلنا لمن كل ساعه نزل عالم امين او جابير املاخنا مدحنا مفقر سب نقدس عندك مزامرت كان صحنا وريات كان كسع وسن عالم سدد كان نسخا خنا منغسخا وانجيل كمرون كسبكنا ابو صزبخا زلو كل دوين كل حمامن كحوين كاب على مقدم زنا مرحوب مستكاز لا كان سخا عجقاوت املاخنا برهان كان صدق كان لا خلنا يلبنا نحلنا انت ابرالنا قال قدس وانجيلكا بتبعات كنسمع زبق انا اكبرنا كم سمعنا يخنصرح برك نسمع طرح يكون ابكن حدا 30 60 سنه فر ابي وتنخفر بارخنا ناهز بقى ابساك تحدق المنكس سماعتون زتدالنا خنكون كل زحاز እግዚአብሔር አብ ብሩክ እዩ መስግንዎ ወልድ ዋሕድ ጌታና ኢየሱስ ክርስቶስ
ውን ብሩክ ወያላምንዎ ጰራቅሊጦስ መንፈስ ቅዱስ ውን ብሩክ እዩ መንፈስ ቅዱስ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ምስለ መንፈስከ ሉቃስ ቃለ ወልደ እግዚአብሔር ተፈስሖ በእግዚአብሔር ዘረዳነ ወየብቦ ለአምላክ ያዕቆብ ንስኦ መዝሙር ወሃቡ ከበሮ መዝሙር አዋዝ ዘምስለ መሰንቆ كل جزء معرنا كل جزء يقرف على أملاخ يقرأ يبلنا بحق ونقول يقمنا قال كاسمعنا مقبار دقفنا كل سجابير أملاخنا زتوهب الناس سناي نقر زتوهبنا محرز زتوهبنا رديئت فليتنا بوخ النبر كنت كمول لما مستوعلك عدلنا سلام كان هاجرنا نهزبنا نقول وابتنا بزحنا على مبصايد كايد محرز زرق حلا زحمهم فوسلنا زدهم برتعلنا فحيلم زلوا قبلنا تجني غمزلوا دمار هولهم وكل عينة ما صرت تأثير مزلود ما مقاوح مسنسلتهم بتيخا قويتا حرا وصالنا لبزج أنا جاكنوا أرها رهالنا كم تناول يا زمارك يوم صلوت أب سمايات نبرنا نولنا سبعكنا سمقاي كدس من قصتخات نصا كم المام ذيقنا لا تنجرانا لو مهابنا
أنا نزبطلنا بطلهم تحرقنا لهم بدلنا وسان حدقلنا أكفاد حنا نبرا فتنا يتأتونا من قستين حايلين كبر نزل العالم ناتكاي مامين ردينا قرشن كل مريم بناي قدس جبريل ملا سلام تا سلام لك الله بحلنا خير دنجلي خبس كهون دنجلي خاد جابر كيتا سلام لك الله سخوان سبر اختي ولا ما تنكم رخي ومن تتسقى جابر مساخي وفتدس بالكي حتياتنا نخاد كلنا فتو دخيس كرسوس من تانا محد من لنا امين وانجيل منجس መንግስቶ ወዘልቆ ዛውፌና ወፌቁከ መንግሥተ ሰማያት ደሪባያሙ እመኑን ተነሱን አውሎጂዮስ ሪዮስ ኦጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባረኽ ንኽብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 2 ካብ ቁፅሪ 1 ክሳብ 20 ኮነ ድማ በቲ ቅነቲ ኩሉ ዓለም ክፅሓፍ ካብ ቄሳር ኣውግስጦስ ትእዛዝ ወፀ። እዚኣ እታ ቀርኔሌዎስ ኣብ ሶርያ ተሸይሙ ከሎ ዝኾነት ቀዳመይቲ ፅሕፈት እያ። ሽዑ ነብሲ ወከፍ ክፅሓፍ ኩሉ ነናብ ዓዱ ኸደ። ዮሴፍ ድማ ካብ ቤት ዳዊትን ካብ ዓልየቱን ስለ ዝነበረ ካብ ገሊላ ካብ ዓዲ ናዝሬት ምስታ ጠኒሳ ዘላ ማርያም ሕፂቱ ናብ ቤተልሔም እትበሃል ዓዲ ዳዊት ናብ ይሁዳ ክፅሓፍ ደየበ። ኮነ ድማ ኣብኡ ከለዉ ግዜ ሕርሳ በፅሐ። በኽሪ ወዳ ወለደት ብዓለባ ጠቕለለቶ። ኣብቲ ማሕደራ ጋይስ ስፍራ ስለ ዘይነበሮም ድማ ኣብ መብልዕ ማላ ደቀሰቶ። ኣብታ ምድርቲኣ ብለይቲ ማሎም ክሕልዉ ኣብ መሮር ዝሓደሩ ጓሶት ነበሩ። መላኽ እግዚኣብሔር ከዓ ኣብ ጥቓኦም ደው በለ። ክብሪ እግዚኣብሔር ኣብ ዝሪኦም ኣብርሀ። ብዙሕ ፍርሓት ከዓ ፈርሑ። እቲ መልኣኽ ድማ እንሆ ለሚ መድሓኒ ኣብ ዓዲ ዳዊት ተወሊድልኩም ስለ ዘሎ ንሱ ከዓ ክርስቶስ ጐይታ እዩ። ንኹሉ ህዝቢ ዝኸውን ዓብዪ ሓጐስ ኣበስረኩም ኣለኹም ኣይትፍርሁ። ምልክት ድማ እዚ ይኹንኩም፣ ኣብ መብልዕ ማል ብዓለባ እተጠቕለለ ህፃን ደቂሱ ክትረኽቡ ኢኹም። ብዙሓት ሰራዊት ድማ ብድንገት ምስቲ መልኣኽ ተጸምቢሮም ክብሪ ኣምላኽ ኣብ ላዕሊ ሰላም ከዓ ኣብ ምድሪ ኣብ መንጎቶም ስምረት ኣምላኽ ዘለዎም ሰባት እናበሉ ንኣምላኽ ኣመስገኑ። ኮነ ድማ እቶም መላእኽቲ ካባታቶም ናብ ሰማይ ምስ ደየቡ እቶም ጓሶት ንሓድሕዶም እዚ እግዚኣብሔር ዝገረጸልና ኩን ነገር ክንርኢ ንዑናይ ናብ ቤተልሔም ንኺድ ተባሃሉ። ቀልጢፎም ከዓ ከዱ። ንማርያምን ዮሴፍን ነቲ ህፃን ኣብ መብልዕ ማል ደቂሱን ረኸቡ። እዚ ምስ ረኣዩ ብዛዕባ እቲ ህፃን ዝተነግረሎም ነገር ኣውረዩ። ዝሰምዑ ዘበሉ ኩሎም ከዓ በቲ እቶም ጓሶት ዝነገርዎም ተገረሙ። ማርያም ግና ነዚ ነገር እዚ ኩሉ ኣብ ልባ ተዋህልሎን ተሓስቦን ነበረት። እቶም ጓሶት ድማ ከምቲ ተባህለሎም በቲ ዝሰምዕዎን ዝረኣይዎን ኩሉ ንኣምላኽ እናኣኽበሩን እናወደሱን ተመልሱ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል መኑ ይመስለከ ونسأل
እስመ መጻእከ ዋዳንከነ ንዑሰ ክርስቲያን እግዚአብሔር አምላኽና ብዘይትመርፀ ምፍቃድካ ንሓደ ወድኻ ጠፈ በጊዕ ናባኸ መለስ ናብ ዓለም ሰደድካዮ ኦ መምህርና ናብ ዝመፍሪ ቁርባን ኣብ እንቐርበሉ ግዜ ብሓጢኣት እንድሕሪት ከይንምለስ ናባኻን ልምን ብምሕረትካ እምበር ብፅድቅና ብስራሕና ንምክሕ ኣይኮናን ኦ ነዛ ባህሪና ዝፈተኻያ ኦ መፍቀሪ ሰብ ደጊምና ካብ ርራኻን ልምን እንደሉና ኣሎና ንዓና ንምድሓን ዝገበርካዮ እዚ ምስጢር እዚ ስጋ እንዶምን ንዓና ንኣገልገልትኻን ንኩሉ ህዝብኻን መፈራረዲ ከይኮነና ንምድሓና ንመደምሰስ በደልናን ብዛልነ ሰራሕነን መሰስሪ እንተዳለወ ይኹን ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም ዝሓዝካ እግዚአብሔር ኣቦ ጎይታናን መድሓናን ኢየሱስ ክርስቶስ ካብ ርራኻን ልምን እንደልና ኣሎና ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ዘክር ልዩ በእንተ ሰላም ቤተ ክርስቲያን አቲ ቅድስን ጉባኤ እንተ ሃዋርያት ርትዕት በሃበ እግዚአብሔር ደጊምና ሁሉን ዝሕዝ እግዚአብሔር አቦ ጎይታናን መድሓኒትናን ኢየሱስ ክርስቶስ ንልምን ኣለና ነብሱ ክዕርፍ ምእንተ ርእሰ ሊቃነ ጳጳሳትና ኣባ አንጦኒዎስ ንልምን ኣሎና ብዙሕ ጸጋ ዝህብ እግዚአብሔር ኣምላኽና እዩ ጸልዩ በእንተ ቅዱስ አባ እንጦንዮስ ፓትርያርክ ከመ ያዕርፍ እግዚእ ነብሶ በሰላም ወይሲም ለነ ህየንቴሁ ኖላዊ ዋቃቤ ዲበ መንበሩ ዘሃገር አባይ ኤርትራ ወዲበ ርእሰ ሃገር ላበዊነ ብፁዕ ጳጳስነ
አባ መቃርዮስ ወኩሎምየ ጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ለኩልክሙ ምስለ መንፈስከ ይኻ ኩልን ዝሕዝ እግዚአብሔር አቦ ጎይታናን መድሓናን ኢየሱስ ክርስቶስ ኦ መፍቀር ሰብ ካብ ራኻል ምን እንደልና ኣለና ኦ ጎይታ ንማሕበርና ዘክርሞ ባርኮ ልዩ ባበዛቲ ቤተ ክርስቲያን ቅድስ ወማይበርነ ውስታ ምቁራፅን ብዘይ ምክልኻልን ቅድስትን ንእትን ፍቓድካ ክገብሩ እናትካ ክኾኑ ፀጋኻ ሃቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንዓና ንባሮትካ ካባና ንድሓር ንዝመፁን ንዘለዓለም ሰናይ ሞዕል ሃብ ኦ ኣምላኸይ ተንስእ እሞ ጸላእትኻ ይበተኑ ብርኹን ቅዱስን ስምካ ዝጸልኡ ኩሎም ካብ ቅድሚ ገጽካ ይርሓቑ ህዝብኻ ግና በበረኸት እልፍን ፍቓድካ ዝገብሩ በበረኸት እልፍን ኣይላፋትን ትእልፊት ኣይላፋትን ብሩኻት ይኹኑ ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሰዓ ንዘለዓለም ዓለም ንበልድ ውልነ በጥበበ እግዚአብሔር ጸሎተ ሃይማኖት ነአምን በአሐዱ አምላክ እግዚአብሔር አብ ኩሉ ገባሬ ሰማያት ዘአስተርእይ ወዘኢያስተርእይ ኩሉ ብዝሓዘ ሰማይ ምድርን ዝርአን ዘይርአን ብዝፈጠረ ብሓደ እግዚአብሔር ኣብ ሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ مسؤول بزغنا ولا والنا من كبران استرخب برهان كب حكينا ملاك استرخب ملاك استولد بر فتور زي كنا كل بو استفتر زي كأوجنا بزمتر زل يخون ሰማይ ዘሎ ምንም ተፈጥረ የልቦን من تانا من تسب من تبلحنا خاب سماء زورد منفس ካብ ቅድስት ድንግል ማርያም بسقاس ሰብኮነ ሰብ ኮይኑ ድማ ما بزمن بنتنا بيلاطوس من تانا تسغل መከራ መስቀል ተቐበለ ሞተ ተቐብረ ቅዱሳት መጽሓፈ ሰይ ማዓልቲ ከሙታን ተፈሊተን ብኽብሪና ብሰማይ ዓረገ የማናቡ ተቐመጠ ብሓድሽ ሕያዋንን ሙታንን ክፈርድ ብኽብሪ ክመጽኡ ንመንግሥቱ መወዳእታ ይብሉ ጎይታን ሆይ ብዝኾነ ኸብ ኣብ ሰረዘ መንፈስ ቅዱስና ኣመን ምስ ኣብን ውልድን ሰግደሉ ነመስግኖ ነቢያት ዝተዛረበ ሐዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን ኃጢአት ምስራይ ብሓንቲ ጥምቀት ንኣምን ትንሣኤ ሙታንን ዘለዓለም ዝመጽእ ሕይወትን ተስፋ ንገብር ወንሴፎ ትንሣኤ ሙታን ወሕይወተ ዘይትረፈ
ካብ ቁርባን ይቀበል ንጹህ ዘይኮነ ግና ኣይቕረብ ንሰይጣን ሰራዊትን ብተዳለወ መለኮት ሓው ከይነድድ ኣብ ልቡ ቂምን በቐልን ኣብ ሕልንኡ እውን ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋው ርስሓት ከም ዘንጻሕኩ ከምኡ ድማ ካብ ናይ ኩልኩም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብ ምቕባልኩም ሓላፍነት የብለይን ሓጢኣትኩም ኣብ ገዛእ ርእስኹም እዩ ዝምለስ እምበር ኣነ ካብ ሓጢኣትኩም ንጹህ እየ ነዚ ናይ ጃንጃ ዝተሃጨረ ብዝሰሓቅን ዝተዛረብን ወይ ከዓ ብኽፋት ኣብ ውሽጢ ቤተ ክርስቲያን ዝቖመ እንተሎ ንድወታና ኢየሱስ ክርስቶስ ሸዕዶም ዝቕጣዑን ኣብ ልዕሊኡ ደም ዘሽራዕለለን ይረዳእ ኣብ ትንዲ በረኸት መርደም ኣብ ትንዲ ሕጀት ሓጢኣት እውን ካብ እግዚኣብሔር ጃሃንም እሳት ዝቕበል እዩ ኦ ጎይታይን ኣምላኸይን ገባር ስርዓትን ወሃብ ሰላምን ፍቕርን ቅፍዕልናን ቂምን ቅንኣትን ስጋው ፍትወትን ኣርሕቐለይ ፍቕርን ሰላምን ብዘለዎ ዘመን ብሰናይ ናብርኦም ዘስመሩኻ ቅዱሳን ኣገልገልትኻ ፅምበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያን ምድራውያንን ሰላም ዝገበርካ ንስኻ ኢኻ ንዓኻ ከመስግኑ ንኩሉ ህዝብኻ ሓደ ዝገበርካ እዮም ንስኻ ኢኻ ዘላለም ዘላሃኮ ለሰብ እንበለሙስና ዘልዓለም ዓብይ እግዚኣብሔር ንሰብ ዘይጥፋት ዝፈጥርከ ቀደም ብቕናት ሰይጣን ናብ ዓለም ዝኣቶም ሞጡም ፀህያ ወድኻ ኣብ ጎይታናን መድሓናን ኢየሱስ ክርስቶስ ዘጥፋእኻ ካብ ሰማያት ተረኽበ ሰላምካ ንኩላ ምድሪ መልኣኻ እያ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ በኣ ዘመስግኑኻ በሰማያት እግዚአብሔር በሰማያት በምድር ስምረቱ ወሰላም ስምረቱ ለሰብ ወይታ ብልቢ ኩላትና ስምረት ካምላ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቅምን ቅንኣትን ካብ ኩሉ ሕስም ምግባርን ሞት ካብ እተምፅእ ምዝካር ከውን አንጽሃና ንኩልናዊን ብመንፈሳዊ ምስዓም ንሓደ ሕድና ክንስዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ታምዎ በበይናቲክሙ
ደአሜ አጭድሳት ክርስቶስ አምላክ ድልዋ ከመንታ በበይና በሉልና ምስጎራ ብትናን አየቅረታ ሰላምታን ላወጥ ብዘይ ፍርዲ ካብ ስጋኻን ደምካን ውህበትካን ክንቅበል ሓበና ንሳኻ ኣሞት ዘይብላ ሰማያዊት እያ ብጐይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ለምን ኩሉ ሰዓት ንዘለዓለም ዓለም ቅዱስ ጎርጎርዮስ ዝደረሶ ናይ ቁርባን ምስጋና ጸሎቱን በረኸት ኣምላኹን ኦ እግዚኦ አይረፍ ነፍስ አቡነ አንጦንዮስ ምስ ብፁዕ ጳጳስና በመቃርዮስን ምስ ኩልና ህዝበ ክርስቲያን ሁን ሃገርና ኤርትራ بسلامن برديتن زل عالم عالم يحلولنا مثل نفسات أكبرتك وإماتك لعالم عالم اجزي عبهير مثل كل كمو مثل البابيكمو እግዚአብሔር አምላክና ምሕረትን በረኸትን ይውረደልና ቅዳሴ መላእክት ተቀበለ ይቀበለልና ጎይታ ንጸድቀላ አምሮ ይዓድለና ንበል አቡነ ዘበሰማያት ሰማያት ነብራብና ስምካ ይቀደስ ምሳት ምጻ ፈቃድካ ከምታ በሰማይ ከም ድማ ምድሪ ይኹን ዓለትን ጌራና ሎም ሃበና أنا نحن بدلنا بدلهم كم زحلقنا لهم بدلنا نفسنا حدقلنا كم كفاعتنا مرفتنا يدتونا من قصتين حيلين كبرنا زلال من ناس إمامين ودينار سنقل مريم ونحن قبل الملاك سلام لك الله بحلنا آخر نقل خي مسقاهون نقل خي أدرك جاب يرقيتا سلام لك الله نسخان سبر اختي لما هتنكم برخي ومن تزقاق جابير مساخي وفزتي رسيب الكاتياتنا نخارقنا نفتور رئيس برسوس من ثانا معد لمن النامين ناكتك اجزئو ونسبحك ونبار ونودسك بروك سمك ونباركك نهنني ودوس سمك نودسك قرو ما امقرمان ويتنقر بايك او قويتان مسقنك لنا او قويتان مسقنك نخبرك نودسك كان سمكا بروخيو وسمكا خبور سلازخونه
نحنا ونبارخك كالونا سمكا ودوس لزخونا ودسك كالونا نسخا كاب قرمان قرميخا عبيتكا أي مرمرنيو مسقون سلزخونكا نمسقنك كالونا أبلع لقدسان اتنبريخا مسقانا خادما اتصوب ايو تلفيتا ايلافات ملاختي يقدسخا اتوم زي قدسو تقهان كا يمسقونخا اتوم ناباخا زقربو شمن تقرمان ناباخا كي قربو كم معبل حوي هادمو كابت اب افكاز كابتي خاب افكاز وصغار حود ما يفرحو يسنبدون كلهم بحبرت بحنتقال نعاغا يقدسون يودسون نحنا وين تحوتات بارت كاخم آتوم إيد بمزرقاح كم آتوم دما بمسالار أيام مسكال آداون أنا لعلنا نمسكنك كان ودسك كان اللونا نساتمون كنفي اللوام سرافي إلن شربي إلن ننبس وكف شد الشغن في اللوام إلا ذنبرو تنسي كلهم كاب حبرات بحد قال نعغا يقدسون يودسون اتحادة إذا نتخال أيو እግዚአብሔር ጎይታ ሰራዊት ቅዱስ እዩ ይብሉ ጸባዖት ፍጹም ምሉእ ሰማያት ወምድር ቅዱሳን ስብሐቲከ ላዕተ ብርሃን ደመና ተሰወረ ወም ቅድስት ድንግል ወም ቅድስት ድንግል መድኅን ተወልደ እግዚእተ ረክበ ፀሐየ ጽድቅ ዘበአማን ሰረቀ بمجرد برهان تسوره خاب قدس دنجل مدهاني تولد قويتا ترغب حق الناس حي صدق بحق وسه نزل اخ ابن امن تلا اخ ولدنا امن نمحوي منفس قدسون نامن اتون موزس عره قدس እግዚአብሔር نشنكار حاصين سبره كموتان تفليتنسه موتان كاتنسه نفسي الوريدون اسرات فتح ناصنت كاسبه خلو منبل مبراق تملكتو وزباي نسأل ما تارحك حقنيا برهانت بحقي مدحانينا نمسكنك كان ودسك كان لنا ودخا نسب بمفكارون السغاون بمفكارك بتاليتتي اسغا وفي أملاك نسو كل زخانك حزو خلو من رقرقصات تقبله كل ما أسرت مقاوح ونصره قويتانان أملاكنا نكنسو إذا كله تعقسه مئنتانا مئنت نديان مساكين مئنت نبيات هواريات مئنت سمايتات مؤمنان كله تعقسه مئنت بأباسات كساوستن مئنت دياقونات مئنت مبلتات زختامات مئنت دناقلن منوكوسات ورازوتن مئنت حاتان نزتبطنون نتوم التبطنو اكبام نحاتان كصدقام نخلهم نزبدلو نعم للسحاق ملسوم تنسايو كفلت نتوم سماتهم انفلطهم ننقر نتوم سماتهم زي نفلطهم دم اقويتا نسخات فلطهم تمرمرمون إخا كلو عب قدميخا قلوص ايو بنت بتوي
ቅዱስ አባ እንጦንዮስ ፓትርያርክ ከመያርፍ እግዚእ ነፍሶ በሰላም ወይ ሲምለነ የንቴሁ ኖላዊር ዋጫቢ ዲበ መንበሮ ወብፁዕ ጳጳስነ አባ መቃርዮስ እንዘ ያርውቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ዝኾኑ ህዝብኻ በረኻ ሰማያውያን ምድራውያን ባርኽ። ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣፍ ደጊታት ብምሕረትን ብሃይማኖትን ከም ዝረሓዋ ግበረልና። እምነት ቅድስ ስላሴኻ ወንግሳዊ መፅምታ እስትንፋስ ፈጽመልና። ወጎይታ ኢየሱስ ክርስቶስ ዝሓመሙ ህዝብኻ ብፀሓዮም ፈውሶም መገሻን ዝኸዱ ኣቦታትናን ኣሕዋትናን ምርሓዮም እሞ ብሰላምን ብጥዕናን እናቦቶኦም ምለስ። ንፋስ ሰማይን ዝናማትን ባርኽ። ከም መጠን ጸጋኻ ናይዚ ዓመት እዚኣ ፍረ ምድሪ እውን ባርኽ። ኣብ ገጽ ምድርኻ ዘወትር ሓጎስን ተድላን ግበረልና። ሰላምካ ጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓትን ሓያላትን ዝኾኑ ምለስ። ኩሉ ሰዓብ ቅድሚ ቅድስቲ ቤተ ክርስቲያን ካብ ዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና ነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቕኑዕ ሃይማኖት ኮይኖም ንዝሞቱ ንዝዕረፉን ነብሳት ኣቦታትናን ኣሕዋትናን ኣሓትና ንዕርፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮም መብራህቲ መጋረጃ መጻሕፍቲ ምንባባት ኣቑሑ ቤተ መቕደስን ዝሓልዩ ባርኽ። ኦ ክርስቶስ ኣምላኽና ምሕረት ንምርካብ ኣብዚ ቅድስቲ ቦታ ምሳና ተኣኪቦም ዘለዉ ኩሎም ራህራሃሎም። ኣብ ቅድመ ፍርህን መደንገፅን መንበርካ ምጽዋት ንዘቕርቡልካ ኩሎም ተቐበለሎም። ንዘተጨነቐ ሰብነት ኩላ ሓጉስ ሳብ ጽኑዕ ማእሰርትን ዝተኣስሩ ድማ ካብ ስደትን ካብ መርኮን ንዘለዉ ኣድሕን ብመሪ መግዛእትን ዝተታሕዙ ኣምላኽና ብምሕረትካ ድሕኖም። ኦ መምህርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም። ንዓይኒ ሓጢኣተኛ ባሪኻ እውን ዘክረኒ። ኦ ጎይታ ህዝብኻ ድሕን ርስትኻ ባርኽ። ንዘለኣለም ዓለም ሓልዎምን ዓብዮምን መሃሮም እግዚኦ ወተሳሃሎሙ ለሊቃነ ጳጳሳት ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ነዚኣቶምን ኩሎምን በታ ቀዲምካ ዝለኣካዮ ብእትፈትዎን ብዝፈትወካን ብወድኻን ብጎይታናን መድሓናን ኢየሱስ ክርስቶስ ነዛ ህብስት እዚኣ ኣብ እምባን ኩርባን ተበቲና ክነሳ ከም ዝኣከብካያ እሞ ተኣኪባ ድማ ሓንቲ ፍጽምቲ ህብስቲ ከም ዝኾነት ከምኡ ከዓ ንዓና ብኣምላኽነትካ ካብ ኩሉ ክፉዕ ህልና ፈሊኻ ብፍጽምቲ እምነት ሓደ ግበረና። ንማይ ምስ ወይኒ ዝሓወስካ ነቲ ወይኒ እቲ ወይኒ ከዓ ምስ ማይ ሓደ ከም ዝኾነ ሓደ ምስ ኮነን ምስ ተሓዋወሰን ከዓ ሓደ ካብቲ ሓደ ክፍለ ከም ዘይከኣል ከምኡ ንዓና ድማ ብኣምላኽነትካ ካብ ኩሉ እኩይ ሕልና ፈሊኻ ብፍጽምቲ እምነት ሓደ ግበረና።
ተዘከረ ኦጎይታ ሰብነትና ምስ መለኮትካ ዕብየትካ ምስ ትሕትናና ትሕትናና ከዓ ምስ ዕብየትካ ሓደ ግበር አንስኦ እደዊድሙ ቀሳውስ ነዚ ቁርባን እዚ ንስኻ ንደቀ መዛሙርትኻ ከምዚ እናበልካ ዝሃብካዮም ነቕርበልካ ኣሎና نآمن كما زنتوت نآمن كبلعو እዝህብስ እዚ ሓጢኣት ዝሕደገሉ ንህይወት ዘለዓለም ምእንታኹም ዝቁረስን ዝወሃብን ስጋይ እዩ آمين ከምኡ ከም ዝናበልካ ነገርካዮም እንኩ እዚ ጽዋዕ እዚ ሓጢኣት ዝሕደገሉ ንህይወት ዘለዓለም ምእንታኹም ዝፈስስን ዝወሃብን ደመይ እዩ آمين ክትበልዕዎ ነዚ ጽዋዕ ዝውን ክሰትይዎ ከለኹም ንመዘከርታይ ከም ዝግበሩ ድማ በልካዮም ምትንሰአይ እናኣመንኩም ሞተይ ከተዘንትው ኢኹም እግዚኦ መሃረነ መዘከርታይ ውን ግበሩ وأملاكنا
ኩሉ ልብ ናሰብቅዎ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸድወነ በከመ ሀሎ ነቶም ካብኡ ዝቕበሉ ኩሎም ንሓጐስን ንፈውስን ንረድኤትን ንምሕዳስ ስጋን ንምድሓን መንፈስን ነፍስን ክኾኖም ብምስጋናን ብውዳሴን ብኽብርን ብዕብየትን ነቕርበልካ ኣሎና ኩሎም ድማ ብሕብረት ብሓደ ቃል ኮይኖም ንዘለዓለም ከመስግኑኻ እዮም ይበር በዘዚአከ መንፈስ ቅዱስ ለኩሉ ዓለም ወለዓለም ዓለም ከስሙ ለእግዚአብሔር ብሩክ ዘይመጽእ መንፈስ ቅዱስ ላዕሌነ
ኢየሱስ ክርስቶስ ነመስግነካ አሎና ኦ ጎይታ ሓያላትን ጎይታ ስልጣናትን ጎይታ ምሕረትን ኢኻ ምእንቲ ኸነመስግነካን ክንውድሰካን ነዚ ንጹህን ቅዱስን ምስጢርካ ዓዲልካና ኢኻ እሞ ኣብ ልዕሊ ቅዱሳን ሓዲርካ እትነብር ምስጋናኻ ንዘለዓለም ዓለም ዘደንቕ እዩ ኦ ጎይታ ዘኩሎ እግዚአብሔር አምላክነ አቡነ ዘበሰማያት ይትቀደስ ስምከ ወይኩን በከመ በሰማይ ከማሁ በምድር ዘለለ ዕለትነ እግዚአብሔር አምላኽና ነዚ ቅዱስን ንጹሕን ምስጢርካ ስለዚ ዓደልካና ንልምነካን ማልደካን ኣለና ብመለኮትካ ኣብዚ እንቕበሎ ሕብስቲ እዚ ኣብዚ እንቕበሎ ሕብስቲ እዚ ህልው ኢኻ ነቶም ዝቕበልዎ ከዓ ንሓጎስን ንደስታን ንምድሓንን ንረድኤትን ንህይወት ዘለዓለምን ንምሕዳስ ስጋን ንምድሓን ነፍስን መንፈስን ክኾኖም ኣብ ሰማያት ኣብ ዘሎ ርስቲ መንግሥትኻ ሓደ ግበር ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎመን ኩሉ ሰዓት ንዘለዓለም ዓለም ስጋው
አርህው ኦሃተ መኳንንት ለዝቃወሙ አትቱ ርእሰ ደሙ ኦ ንዓበይቲ ብርሃናት ዝፈጠርካ ንብርሃን ከም ጸልማት ዝፈለኻ በይንኻ ኢየሱስ ክርስቶስ ነዞም ርእሶም ናባኻ ደዝነኑ ህዝብኻ ሓልዎም ካባኻ በረኸትን ሰናይ ተስፋን ዝጽበዩ ንዘለዉ ሓልዎም ክትሕልዎምን ክትባርኾምን ደቆም ከተዕብን ንበረኸት ክኾኖም ዝቕበልዎ ቅዱስ ቁርባን ሃቦም ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሰዓን ንዘለዓለም ዓለም ስግዱ ለእግዚአብሔር በፍርሃት ጎይታ ኩሉ ዓለም ዝሓስካ እግዚኣብሔር ቁስሊ ነብስናን ስጋናን መንፈስናን ትፈውስ ንስኻ ኢኻ ብኣፍ ሓደ ወድኻ ጎይታናን ኣምላኽና መድሓኒትናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርእሲ እዛ ኸውሒ እዚኣ ንቤተ ክርስቲያነይ ካንጻየ ናይ ሲኦል ኣፍ ደጊታት ከናውፅዋን ከጥፍእዋን ኣይክእሉን እዮም መፍትሒ መንግስቲ ሰማያት ንዓኻ ኸበካየ ምድሪ ዝለዓል ዝኣሰርካዮ ኣብ ሰማይ ዝኣሰረ ኸውን ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ይኸውን ዝበልካዮ ንስኻ ኢኻ ሰቦትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ነፃ ዝወፁን ይኹኑ ሓጥን በደለኛን ዝኾንኩ ንዓ ብኣይ በቓል ባርያኻ ብፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ቦታተይን ኣሕዋተይን ኣሓተይን ኣጽኒዕኻ ሓልዎምን ተማሕፀኖምን ከምኡ ኸዓ ሓጢኣተኛን በደለኛን ዝኾንኩ ንዓይኒ ትሑት ባርያኻ ፍትሐኒ በኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ነፃ ዝወፁን ይኹኑ ሓጥን በደለኛም ዝኾንኩ በኣይ በቓል ባርያኻ ዝተፈትሑ ይኹኑ ኦ ማሕሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሒቕ ናይ ሰቡትን ኣንስትን ባሮትካ ንስሖኦም ተቐበል ዘላለም ህይወትን ብርሃንን ኣብርሃሎም ኦ ጎይታ ኩሉ ሓጢኣቶም እውን ሕደገሎም ንስኻ ኣለዋ መፍቀሪ ሰቢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ስረየለይ ንኩሎም ሰቡትን ኣንስትን ባሮትካ ካብ በደልን ካብ መርገምን ኣድሕኖም ኦ ጎይታ ብእንሰርሖን ብእንዛረቦን ብእንሓስቦን ኩሉ ንዓኻ እንተበደልና ካሕደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ኣለዋ መፍቀሪ ሰቢኻ እሞ ጎይታ ዝተፈታሕና ነፃ ዝወፀና እንግበረና ንኩሉ ህዝብኻ እውን ፍትሓዮም ሓጢኣተኛ ዝኾንኩ ንዓይ ኣገልጋሊኻ እውን ትፍትሓኒ ኦ ጎይታ ንነፍሲ ኣቡና ጦንዮስ ይዕርፍ ኦ ኣምላኽና ንብዙሕ ዓመታት ነዊሕ ዘመናትን ብጽድቅን ብሰላምን ሓልወልና ጎይታ ንመፍቀሪ እግዚኣብሔር መራሒ ሃገርና መሓሮ ኦ ጎይታ ንሊቃነ ጳጳሳት ንኤጲስቆጶሳት ንቀሳውስትን ዲያቆናትን ኣነጉንስቲስን መዘምራን ደናግልን መነኮሳትን ረዳእን ጠዋርን ንዘይብለን ንዘኽታማትን ሰቡትን ኣንስትን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያን ቆይሞም ንዘለዉ ህዝብኻ ንኩሎም ዘክር ብእምነት ክርስቶስ ኣጽንዓዮም ኦ ጎይታ ብቕኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣሕዋትናን ኣሓትናን ዘክሮም ነፍሶም ምስ ኣብርሃምን ይስሐቅን ያዕቆብን ኣንብር ንዓና እውን ካብ ኩሉ በደልን መርገምን ካብ ኩሉ ክሕደትን ካብ ሓሲኻ መምሓልን ውግዘትን ኣድሕነና ብክሕደትን ብርክሰትን ምስ ካሓትን ለወጥቲ ሃይማኖትን ምስ ኣረማውያንን ካብ መፅምባር ኣድሕነና ኦ ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሰዓ ካብ ዝፍትነና ግብሪ ጸላኢ ሰናያት ካብ ሕጂ ክሳብ ዘለኣለም ፈጺምና ከም ንረሕቕ ግበረና ኦ ጎይታ ፍቓድካን ድሌትካን ኩሉ ሰዓ ክንፍጽም ሃበና ምሳና እውን ስምና እውን ምስ ኩሎም ቅዱሳን ሰማዕታት ኣብ መንግሥተ ሰማያት ኣብ መጽሓፈ ሕይወት ጻሕፈልና ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ
لومن كل ساعة زلالم عالم آمين إزلين أبقس قلم بستغيره قزي بزحلفه سقا بزودقه دم بزنطبه بعين محرت كانت صرني نصر ቅድሳት ለቅዱሳን ወልድ ቅዱስ ምስለ ኩልክ መሐረነ ክርስቶስ
መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ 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 መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ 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 መሐረነ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ መሐረነ ክርስቶስ የለውስተ
ንስሓ ሃሎ ደሞ አዝዞ ርእሰ ደሙ እግዚአብሔር አምላኽና ተመልከት ከም ዕቤት ውሃድካ ቅረበለሎም ከም ብዝምህረትካ በደሎም ደምሰሎም ካብ ኩሉ አሰውረመን حلومن زقدام أبسام بسلام رلكان نفسهم بجاهنهم ناب قدس فيس كريستيان كاسم برام بحد ودخا بقيتانان مدحنينان يسوع كريستوس مغوسم بمحراتون مسؤون مسمن فس قدسن مسغانان صنعاتن بوزلوكا لمن كل ساعه نزل عالم عالم እግዚኦ ተሳለነ ሰላም ለኩልክሙ መንፈስከ ናይ በሐቂ ስጋ ጎይታናን መድኃናን ኢየሱስ ክርስቶስ አሚናም ካብን ዝቅበሉን ህይወትን ንመድኃኒትን ንስረት ኃጢአትን ዝውሃብ እዩ አሜን ናይ በሐቂ ናይ ጎይታናን መድኃናን ኢየሱስ ክርስቶስ ክቡር ደም እዩ አሚናም ካብን ዝቅበሉን ህይወትን ንመድኃኒትን ንስረት ኃጢአትን ዝውሃብ እዩ አሜን ናይ አማኑኤል አምላኽና ናይ በሐቂ ስጋኡን ደሙን እዩ አሜን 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 ክሳዕዳ ሕረስ ስንፋስ እዚ ናይ ጎይታናን አምላኽናን መድኃኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስቲ ማርያም ዝወሰዶ ምስ መለኮት ሓደ ዝገበሮ ስጋን ደሙን ከም ዝኾነ እመን ብዘይ ምትሕዋስን ምድብላቅን بزي مفلاين من اللوات مزبان بنتنا وبلاطوس بسنا مسكرنا السماء الزغنة منتانا منتي وتكلنا حلف وذهبوا أيو آمين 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 ملكوبتو خاطسويتو كنت حد ساعات ويكم قصبت عيني كم زيت فلي أمن كابو بأمنة نزقبلون هوة مدحنية حرقة حاتيات كون منتانا حلفها بو آمين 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 أمن ون إذن أي قويتانان أملاخنان مدحنينان إيسوس كرسوس سقان دمون كم زخنا نعمس قانان كبرن سجدات زقبوي مثل واسما وأبون مسمع وي منفذ قدس لو من كل ساعة نزل عالم عالم آمين እግዚአብሔር አምላኸይ ባዘብለካ መስዋዕት ስጋ ወድኻኖ ሓደ ወድኻ ምንታይ መይትዩሞ በዚ ኩሉ ሓጢአት ያናሕስየለ እንሆ ቀራንዮ ዝፈሰሰ ንጹህ ደም ወድኻ ምንታይ ተዓሎ እዚ ዝዛረብ ዳይም ናይ ባርያኻ ሓጢአት ዘስተስሪኹ እንት ደሞ ተቐበለለኒ ከመይ ፍቁር ወድኻ ምእንቲ ኸስምረካ ኲናትን ሽንካርን ተቐቢሉ እዩ ምስለ ሓንኩን ሰይጣን ውሽጢ ለያትዩ ብመንትጉ ወጊእኒ እሞ ጎይታ ንሱስ ንዕበሳት ስለ ዝኾነ ምሕረትካ ሃበኒ ብምኽንያት ሓጢአት ቀቲልኒ እዩ ካብ ህይወተይ ካባኻ ክፈሊ ንዓይ ንምስሓት ካብ ዘይጸግብ ዘየቋርጽ ደፋር ሰይጣን ኣድሕነኒ ጎይታ ንስኻ ንጉሰይን ኣምላኸይን መድሓነይን ኢኻ እሞ ንዓይ ንባርያኻ ቁስሊ ነፍሰይን ስጋይን አንቀጸለ ጎይታ ኢየሱስ ክርስቶስ በኃጢአት ኣብ ተሰብነተይ ክትሓድር ዝግባእ ኣይኮንኩን ኣነ ቖጢዕካየ ቅድሜኻ ክፉእ ስራሕ ሰሪሐ እሞ ባርያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ብምፍራስ ኣርሽሐየ ገለ ሰናይ ግብሪ የብለይን እንተኾነ ንዓይ ብምፍጣርካ ምእንቲ ምድሓነይ ሰብ ስለ ዝኾንካ ምእንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳኻ ጎይታ ካብ ኩሉ በደልን መርገምን ካብ ኩሉ ሓጢአትን ረኽተን ተንሳህኒ ልምነካ محسنكنا نزي سجان دمكان مستقبلكو نموقسن نمفردنا يغنني محرن دا يقرب للي ويهود عالم بوسريت حتياتين دحنت نفسين هبني توقن دنقل كالزغنت ولادتك بنا يوحنس مد مقلمانو بصولوت كلهم قدسان ملاغتن وكلهم سناي تقادلتي سمايتات صدقالن كسعز العالم عالم آمين
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ዘጊዮርጊዮስ ምዕራፍ 35 ፍቅደ ሓደ ናይት ንሱስ ኤጲስቆጶስ ቅዱስ ጎርጎርዮስ ሓዉ ዓብይ ባሲልዮስ ኣብቲ ድርሳኑ ኣብ ትርጓሜ መጽሓፍ ሰሎሞንን ንሱ እውን መሃሌ ዝደረሶ ከም ዝበለ ክርስቶስ ፈጣርን ፍጡርን ሓደ ኮነ፣ ሓደ ህላዌ ከዓ ሓደ ኣካል ኮነ። ብዛዕባኡ ከዓ ዘይተፈጥረ ቅድሚ ዓለም ክሳብ ዘለዓለም ዝነበረ ቀዳማዊ እዩ። ንሱ ንኩሉ ነቲ ዘለዎ ዝፈጠረ እዩ ኢና እንብል። ፍጡር እዩ ክንብል ከለና ከዓ በቲ ምእንታና ዝገበሮ ስርዓት ስጋ ድኻምና ስለ ዝተሳተፈ እዩ። ሕጂ ድማ ምእንቲ ዝቅዱስ ግብሪ እዚ ብጥንቃቄ ሰናይ ነገር ክዛረብ ይግባአና እዩ። ነዚ እንዛረበውን ነስተውዕል ቃል ዘይፍጡር እዩ እሞ ካብ ቀደሙ ቀዳማዊ እዩ። ንሱውን ብኩሉ ዘመን ኣብ እግዚአብሔር ነበረ፣ ንሱውን እግዚአብሔር ነበረ። ካብቲ ዝተፈጠረ ዘበለ ብዘይ ብኡ ሓንቲ እኳ ዝተፈጠረ የልቦን ንብል። ካልኣይ ድማ ስጋና ተዋሂዱ ሰብ ስለ ዝኾነ ሰብ ይበሃል። ንሱ ሰብ ብምዃኑ ምስ ኮነ ድማ እግዚአብሔር ብስጋ ከም ዝተረኣየ ብግብሪ ጎይትነቱ ገለጸ። ንሱውን ኣምላኽ ኣብ ሕቕፊ ኣቦኡ ዘሎ ወልድ ዋህድ እዩ። ዮሃንስ ወንጌላዊ እውን ከም ዝበለ ንሕና ከምቲ ነብኡ ሓደ ወዱ ዝረኸቦ ክብሪ ዝኣክል ክብሪ ረኣና። ብኣካል ክርአ ከሎ ሰብ ይበሃል። ሙሉእ ጸጋን መጎስን ሓቅን ከም ዝኾነ ድማ ዮሃንስ ብዛዕባኡ ከም ዝበለ ተፈልጠ። ንሱ ፍጡር ከም ዘይኮነ ድማ ቅኑዕ ዓለም ዝነበረ ብዘይ ምልዋጥ ከዓ ኩሉ ሳዕ ከም ዝነበረ ብኩሉ ነገር ብኩሉ ግዜን ኣይ መርመርን እዩ። ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን አሜን። ይወርድ መንፈስ ቅዱስ በላዕለ ህብስቱ ወወይኑ ሰበይ ብልካህን ጸጋ መንፈስ ቅዱስ ፈኑ ወላዲተ ቅድስት ቤተ ክርስቲያኑ የወለዶሙ በቅጽበት አቃለ ክርስቶስ ይኩኑ ባይለ ጥበቡ እጹብ ወመንክር ሰላም ለክሙ ጻድቃን ወሰማዕት ላዕረፍኩም በዛቲ ዕለት ዋናለማንተው በቅዱስ ፈጣሪሄ በኩሉ ሰዓት በለነሳት ያነ የንሳለሞ ሰላም ለክሙ ሰላም ለክም ጻድቃን ዛቲ ዕለት ኩልክም ዑድዋን በአስማቲክሙ ሰማይ ወስላሴ በእንተ ማርያም ተማይፀነ ለክርስቶስ በሥጋው ወደሙ እግዚኦ ኩነኔክ አባል ሀገር ጽድቀከን ለወልደ ሀገር ጸራ መሐረነ ክርስቶስ እግዚኦ
ክርስቲያን ወበእንተ ኩሎሙ ክርስቲያን ለይቤሉን ግበሩ ተስራሮሙ በሰላም ወበፍቅር ኢየሱስ ክርስቶስ ሰብሖ ወዘምሩ ተጸዋዕከ ወለ ቅዱስ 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 ሎት ዘይነገር አበኒ ከመዛይ ሕይወት ስጋ ወደም በኩነኔ ሀበኒ በፍሬ Yeah.
ዓለም
ለዓለመ ዓለም እስመ ኃያል ይኩን ወለከ ስብሐት ለዓለመ ዓለም እስመ ኃያል ይኩን ወለከ ስብሐት ለዓለመ ዓለም እስመ ኃያል ይኩን ወስቡሕ ለዓለመ ዓለም እስመ ኃያል
ስቡሕ
ስብሐት ለዓለመ ዓለም እስማያል አንተ ኮት ወለከ ስብሐት ለዓለመ ዓለም እስማያል አንተ ኮት ወለከ ስብሐት ለዓለመ ዓለም እስማያል አንተ ኮት ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽንዓ ኃይሉ ሰብሕዎ በኪነቱ ሰብሕዎ በመንዛዛይበዩ ሰብሕዎ በቃለ ቀርን ሰብሕዎ በመዝሙር በመሰንቆ ሰብሕዎ በከበሮ በትፍሲት ሰብሕዎ በአውታር ወበእንዚራ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽል ወበይባቤ ሁሉ ነፍስ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ገን ወዘልፈን ለዓለም ወለዓለመ ዓለም ናድወቶ ለእግዚአብሔር ቅድሳቶ ነስያነ ሕይወተ ነፍስ ይድሁነነ ፈውሰ ዘተመጦ ወኔት ማሐፀን እንዘ ንሴብሖ ለእግዚአብሔር አምላክነ ኦ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሰዓን ንዘለዓለምን አቡነ ዘበሰማያት በዛባነ እግዚኦ ውሰመንሱ እምስራሁ ቅዱስ ወይም ደሙ ክቡር ለክርስቶስ ኩሉ መዓልቲ ባረኸካን ስምካ እውን ምስጋና ቅርብ አቡነ ዘበሰማያት ኢታብአነ እግዚኦ ወሰመንሱ ይደልወነ ከመ ንሳተፍ ምስጢረ ግብርተ ወቅድስት አፈይ ምስጋና እግዚአብሔር ይዛረብ ስጋ ዝለበሰ ሁሉ ድማ ንቅዱስ ስም የመስግን ዘለዓለም አቡነ ዘበሰማያት ኢታብአነ እግዚኦ ወሰመንሱ ከም በሃደሽ ኩልን ዝሕ እግዚአብሔር አቦ ጎይታ አብኡ ንጎይታናን መድሓናን ኢየሱስ ክርስቶስ ንማልዶ ኣሎና ዘለዓለማዊ ጎይታ ስምካ ዓብይን ቅዱስን እዩ
بالعلان مسجونيخا تحتاتوني ودسخا نزت تقبلنا يقدس قربان سلز عدل كان نمسجنك كان ودسك كان اللونا نعاخا بمئمان هوتن مدحانيتن فتصملنا كل ساعة كان مسجنك كنبر كل ساعة كان مسجنن كن بارخن زكولو እግዚአብሔር አምላክነ ሁሉ ዘሐስካ እግዚአብሔር በመንፈስ ቅዱስ ክትቅድሰና نلمنكان مالدكان اللونا او غويتا نزخا بكل غزيان بكل ساعاتن نعاغا نمسكنن كن ودسن نبرخت قبرلنا بحاد ودخا مسؤون مس منفس قدسن مسغانان صنعاتن بوزلكا لمن كل ساعه نزل عالم عالم يزياني زلفني ولا عالم عالم يبالو ملائكة سماي زبلعنا قدس سقاخان ستنا خبر دم كان كم قالكا حتياتنا دم سيسو أبيمان كازا قمت قبرلنا اتهم سقاخا زي بلعنا دم كازي ستنا زلنا دما نزي جميرنا يزلنا حدش عمت بحدش منفس بنسحا تلويتنا كلنا نقدس سقاخان كبر دم كان كنقرب دما سغارد عنا أو دعمتنا بارخلنا قدسلنا ناي حقوس ناي سلام أو دعمت قبرلنا كمتي أما بالأعمال زتولدك أبل بخلنا أبحلنا كلنا دما تولد سخات ولد اللي بعد لنا قدس እግዚአብሔር أملاخنا أب عالم سلام أما قدك سبات دما فقرن قسلنا كم زبزليت زي ملاقتن سبن بحبارنا سلام مزمور زمروا عالمنا دما كلنا مزمورنا مزرم سلام قالنا دما قال سلام كون سغارد عنا بنا دينا قدس رنجل مريم مالادنت بنا ملاقت راد عنت بنا نبياتنا ورياتن صادقانن سمايتاتن صلاتايت فلهنا كم تناوري ازمار كيوم أب سمايات نبر ربنا نبلنا نسوعك كلنا سمكاي كدس منقص خاتم صار خاتم سمايكم دما ودما مدري خنا على تنكرنا على محابن احنا نبذلنا بدرجة حرقنا بدرنا صاحرقنا فكبار هنا نمبر فتنا يتون منقصين حالين كبرين زلالة ما آمين ودنا قدسن كل ماريا منا قدس قبل ملا سلام لك الاخو بحلنا خدن كل خي مسقاهن كل خي ادك جابر كذا سلام لك الاخو مسخه ونسب الاختي فلما تنكم بروخي وهو من تتقى جابر مسخي وهو فزيت ديسبل حاجاتنا نخاد قلنا نفت وريس كرسوس من تانا مهد من النامين نفت ودخي يسوس كرسوس من تانا مهد لمن النامين በስመ አብ ወወልድ ወመንፈስ ቅዱስ አሐዱ አምላክ ዓመት ከም ዕለት ብድሓነ ሰላም ዓቂቡ ኣብዚ ቅዱስ በዓለ ልደቱ ክንሳተፍ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህር ምስጋና ይብፅሓዮ ታ በስመ አብ ትብል መዝሙርና ኩላህና ኣብ ዘለናዮ ኮይንና
ክንዝምር ኢና እንዳዘመርና ኮለና እቶም መዝሙር ማህሌት ክትለማመዱ ዝቐነኹም እንዳዘመርና ኮለና ናብዚ ቦታ ናብዚ ቅድሚት መፁ ስለዚ ንሎም መዓንቲ ነዞም ደቅና ክለማመዱ ዝቐነዩ እታ መድረኽ ንዓኣቶም እያ ማለት እዩ በስመ አብ ወወልድ ወመንፈስ ቅዱስ ምስጋና ይኹኖ መድኃኔ ክርስቶስ በስም ቅዱስ ስምካ በንጹሕ ሕሊና ኣብ ዙርያ መቕደስካ ንርከባሎና ጥምቀት ዮርዳኖስ ሃይማኖት ተዋህዶ ድህነት ሥጋ ነፍስ ያኹሉ ዓለም መስዋዕት ድሕነትና ክርስቶስ ቃል አምላክ በጌፋሲካና ታጐይቶት ልዑል ክርስቶስ ፈጣሪ ጋና ይብጻሕካ ብሰማይ እምነትና ንምጽናዕ ባዕልኻ ረዳና መንፈስካ ብምላኽ ባርኽ ጉባኤና ወሃብየ ሕይወት ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ ስለ መዝሙሩ እግዚአብሔር ዝተባረኸን ዝተመስገነን ይኹን እዞም ኣብ ቅድሜና ጠጠው ኢሎም ዘለዉ ኣብ ዝሓለፈ ግዜ ዝማሬ ማህሌት ናይ ቅዱስ ቤተ ክርስቲያን ክከታተሉ ዝቐነዩ እዮመ እግዚአብሔር ነዚ ኣፍ ደገ እዚ ዝፈጠረልና ዝኸፈተልና ናይ ባህር ምስጋና ይብፅሓዮ ከምኡውን ወለዲ ብዘይ ዕረፍቲ ናይ ብሓቂ ቀሊል ነገር ኣይኮነን ግዚኦም ኣወሃሂዶም ኣብቲ ኣምፅዎም ዝተባሃሉ ግዜ ኣብ ሰዓቱ ኣምፅኦም ክሳብ ሰዓት 10 ኣብዚ እንዳተጸበዩ ንነዊሕ ግዜ እዮም ክከታተሉ ቀኒዮሞ ነቶም ወለዲ እንደዘይሕግዙና ወለዲ እንደዘየምፅዎም እዚ ፍረዚ ኣንበይ ምተረኽበን ከምኡውን ደቅና ካብቲ ንሕና ንደልዮን ንሓስቦን ብጣዕሚ ተገዲሶም ምስጢሩ ተረዲእዎም ግዚኦም ብግቡእ ተጠቒሞም ኣብዚ ምብፅሖም ብስም ኩልኹም ህዝቢ ከመስግኖም ይደሊ ሕጂ ኣንፈርኣፁ ሰብኣ ሰገል ዝብል መዝሙር እዮም ክዝምሩልና ካብ ወንጌል ማቴዎስ ዝተነበልና መዝሙር እዩ ኣብ ልደት ጎይታና ኢየሱስ ክርስቶስ ብዙሓት ትንቢት ዝንበዩ ነቢያት ሊቃነ ካህናት ጸሓፍትን ፈሪሳውያንን እንተነበሩ እኳ ኣብ ልደት ጎይታና ኢየሱስ ክርስቶስ ዝተሳተፉ ግን እቶም ጓሶት ናይ ቤተልሔምን እዞም ካብ ርሑቕ ዝመፁ ሰብ ጥበብን ጥራሕ እዮም ማለት እዩ ስለዚ ነዚ በዓለ ልደት ክሳተፉ ንዘብቅዖም ሰብ ጥበብ መዘከርታ ብምግባር ንዓና ከዓ ከምኡ ከምቲ ኣቦና ክጽልዩ ከለዉ ሎሚ ኣብ ልብና ተወለድ እንዳበሉ ዝጽልይዎ ዘለዉ ከምቲ ሰብኣ ጥበብ ናይ መጀመርያ ልደት ጎይታና ኢየሱስ ክርስቶስ ምርኣይ ዝበቕዑ ነቲ ወርቅን ከርበን
ዕጣንን ሒዞምሉ ዝመፁ ነዊሕ ምስጢር ዘለዎ ካበይ ኣምፂኦሞ ንሳቶም ኣዴና ቅድስት ድንግል ማርያም ካብኦም ተቐቢላ ኣብ መወዳእቱ እንታይ ኮይኑ እቲ ወርቅን ዕጣንን ምስጢሩ ኸ እንታይ እዩ ምስቲ ግዜና ስለ ዘይፍቅድ ሕጂ ግን ኣንፈርኣፁ ሰብኣ ሰገል ዝብል ክዝምሩልና እዮም ንደቅና ብህድኣት ክንከታተሎም ብጸሎት ከዓ ክንዝክሮም ኣብዚ ዓበየ ደረጃ ከብፅሖም ናይ እግዚኣብሔር ቅዱስ ፈቃድ ይኹነልና ዲያቆን አሜን አንፈራጹ ሰባ ሰገል አንፈራጹ ሰባ ሰገል አንፈራጹ ሰባ ሰገል አንፈራጹ ሰባ ሰገል አምሃ ሃሆሙ አምጽኡ መድምመ
ፍራቱ ሰብአ ሰገል ፍራቱ ሰብአ ሰገል አምፐራቱ ሰብአ ሰገል አምፐራቱ ሰብአ ሰገል አምፐራቱ ሰብአ ሰገል አምሃ ሆሙ አምጽኡ መድምመ አምሃ ሆሙ አምጽኡ መድምመ አምፐራቱ ሰብአ ሰገል አምፐራቱ ሰብአ ሰገል አምፐራቱ ሰብአ ሰገል አምፐራቱ ሰብአ ሰገል አምሃ ሆሙ አምጽኡ መድምመ አምሃ ሆሙ አምጽኡ መድምመ አምፐራቱ ሰብአ ሰገል አምፐራቱ ሰብአ ሰገል አምፐራቱ
سبع سجل أمرات سبع سجل أمها أهمو أنسئو مدنما أمها أهمو أنسئو مدنما أمرات سبع سجل أمرات سبع سجل أمرات سبع سجل أمرات سبع سجل أمها أهمو أنسئو مدنما أمها أهمو أنسئو مدنما أمرا نفسي نباملاك يا معقوبة كم قمة تيتسي أبكد مخاتدي أملاك املخك نقوسي خامو انقسك نفسي نباملاك يا معقوبة كم قمة تيتسي أبكد مخاتدي أملاك نقوسي خامو انقسك نفسي نباملاك يا معقوبة عدوي يلغنا بخا كم قمة تيتنسي أبكد مخاتدي أملاك خامو خطا نقوسي خامو بسكا تመስገን ፈጣሪ ተመስገን ደሓናና ደሓን ተማሂሮም ነንቆሉ ደሓን ከይዶም እዚኣ እዛ ኣመሃሆሙ ኣምፅኡ ትብል ዳሕራይታ መጨረሻ ወንድም መድምመ ታኒ ታስገብራት እያ ኣይተድልን እያ ጽናሕ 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 ኣይትተሃወኽ ጋና ጽቡቕ ሕጂ ጽቡቕ መዚያ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ደሓን ደቐኒኹም? እግዚአብሔር ይመስገን። ከመይ ሓዲርኩም? እግዚአብሔር ይመስገን። ከመይ ረፊድኩም? ረፊዱ እዩ ድማ ዘለና። እግዚአብሔር አምላኽና ተመስገነ ይኹን። ኣጸቢቕና ምእንቲ ክንዝክራ እምበር ኩሉ ሳብ ልደትና እንድዩ ኣምላኽና ምስ ተወለደልናስ ኣብኡ ኢና ንነብር ግን እዛ መዓልቲ እዚኣ ዝተሰርዐት ነቲ ኩሉ መስርሕ ኣጸቢቕና ክንዝክሮ እሞ
عمق أبلنا عزز أبلنا نأملاخنا خنا مسجنو تزي كوينو لدت معاسي قدم مع عم خندي عم تمرتي خوينو كان مغلت شحن عسرت وحمشتين عم تمرت بس إحنا يزلنا دابير أملاخنا لتمسجنا يخون لو مدمانيش تدي كان مدرك أسكم حتى ربنا خنا كافل على أملاخ كابو انجيل لوكاس معرف كلته يا ما بقسيت ناخذ كون كم ببان نقدم وانجيل لوكاس معرف كلته كفقدي شمون تجميرن اشتي كان ببيمو ابتا مدرتي بليتي مالهم كحلو ام مرور زحادرو غاسوت نبرو ملاخ እግዚአብሔር ካ አብጥቆም ደው በለ ክብር እግዚአብሔር ወን አብዙሪኦም አብረሄ ብዙ ፍርሃት ካ ፈርሁ የተመላኽ ድማ እነሆ ሎሚ መድኃኒ አብ ዓዲ ዳዊት ተወሊድልኩም ስለዘሎ ንሱ ካ ክርስቶስ ጎይታ እዩ ንኩሉ ህዝብ ዝኸውን ዓብይ ሓጎስ እበስረኩም ኣለኹሞ ኣይትፍርሁ ምልክቱ ድማ እዚ ይኹንኩም ኣብ መብልዕ ማል بعلبات تتقلل هسان دكيسو خترخبو يخوم بلوم بزحات سراويت سماي دما بدنجت مستمل أخ تتسنبيروم كبرين أملاخ أبل علي سلام كا أم مدري أم منقوتم سمرت أملاخ زلوهم سبات النابلو نأملاخ أمسقنو كون دما اتم ملاخ ذي خباتاتهم ناب سماي مسديبو اتم قاسوت نحد حدهم إذا زي أبيهر زقلت قلنا كون نجر كنري نعناي نبيت الهم نخيد تبهالو قلطيفهم كا كدو نماريامن ميس سيفنت حصانن كا ام مبلع مال دقيسو رخبوم دقيسو رخبو اذا مسرايو بزعبات حصان اتنغرلهم نجر اوريو زسمعو زبلو كلهم كا بتيتم غاسوت زنغروم تغرمو ماريام غنا نزي نجر ز كله ابلبا توهلوا لون تحاسبون نبرت كبرنا أملاخ يخون حنتي وازات مسل أب زي محبرة ومرة بتاعت سمع هو قدم إلاسي حنت أمانيت قربيت أخا زي أماني سبعين روا الساعة أمانيت حجي بعل بيت زموتايا مالتي انتاي لا تسألني رايبلو إذا ترايو خينو طاولا موسوبا ترايو خينو سيساي سرع اللي قويتاي إلا تسألي أمري رامو إتي نجزي أبيهر مهلاوي أملاخ زي أمن سمعانيرو سمعوا كيدو خب شوق مالتيو أسبيه زمل أبيلو تتلمونو زنبرد أفتأف دقيقة قدي في الله سأمانيتي أسو أماني يكونن دحر كفت بلد أفدقيا كله زي شيشاي أب أفدقيا أمليو أملاخي مليس اللي لا تحقق ساي إتياتو مالتيو حجة زي أماني خفتنا إليهم إزقبر زلو نحن أملاخي ملس الكي نزي سمع نزي ملس أملاخي خي تلمنن يركي أنا أمسي الكي بلا أملاخي مليس اللي ترايلاتو دحر نو زبلك زلو خي سمعني خزلخي أملاخ يكون أنا أمسيلك أنا أمسيلكي أي ترد أكن بلا أملاخ يمليس الليلات أني عب أمالتي أملاخ يمليس الليل جن بتم زي أمن تجرو نت devil انتايلو God he did it but he made the devil pay for it يعني أملاخ سمليس الليل جن نتي أكوي كم زخوف لو جيروي تردياتنا رلا أبزي هذا أمثل كان تيمس أخاخ بالدلي خطبلوني يخم هو ريخم مو أبزي محبرة ومرة خمسات دم بزعب زناي بتخرس بإمنت بهاللخز بغت عز مثل مزي وهم في الله يبذلهم قناة سمع أنت اللي يخم ملا أختسي
أب حدا بوتا ترى أمزخونو أبزخونكم تصلي وميكيل أب نيويورك وين بتصلي وميكيل سي نمنكم يخسمع بهال وترز أحد حاضرهم سبعة اللو ملاختكو بحيل منفس قدس يمسرح مبر بعلو مسرحين باللينا نحنا منفس قدس كما يجري مقبهم كما يجري يدال ولهم نعو زي أنكو بطرس تسبقوا مبؤم أتوم سبيران هانانيان شيطهم نبرتهم سي فرقوا أتريفهم مسماتو أبتا جزء خلوف تا كبيتهم كله بتهم كل كم زماتو من نجيروا أب كل ده أيهلي بطرس أب كل ده أيهلي مساعتهم ما ينبرن كشتو خلوا كحبوا خلوا ينبرن من نجيروا جن منفس قدس نجيروا هدي نستوى علمه ندحر لبها خفيف قالوا منفس قدس كله يزجبر نايك زي أبي راس سرار حاسي بأسر زي بتصح وداج جمستير فتسيم كا مع مقاطو زي مرمري نايك زي أبي راس سرار ح اتهم هوراتن سب أمنتين نايك دك زي أبي هري نايلهم زمكحو دك أبراهامي نايلهم زمكحو تنبيتات كجناز أولو زوعلو أما أخل دنبيهم توليدو خلو مدحاني يقعد كري ويك قالون شرح قاد قتلوه حسب انقلو بعل هيروس قتلو يزدليه نقسنه تزقامو تمسيلوه اب افدغغصو اتم صبر حق سب طبب جن كبዛ مزمورنا يدقنا دما خنريا اتم صبر حق سب طبب جن دليت سلاز نبرهم እግዚአብሔር دليتهم ريو بمن تاغير مصيوم باير بمكينا من مريحوم بار እግዚአብሔር نخوخب دما እግዚአብሔር يزوزي زم سبازي اتم دابي كوينم كريو يممو ግን መራሒ خوخب አዳሊሎም ስኒ ናፍታ ጎይታ ዘለዋ ድልየት ልብም ስለዘላ እምነት ስለዘላቶም ድልየት ስለዝነበሮም እዮም ነዚ አኽሪ ዋኻ በቂዖም በምን ታገሩ መሪሕዎም ከም ድላዩ ስለዝገብር አምላኽ ካልእ አገባባ ይነበሮን መንገዳ ይነበሮን እግዚአብሔር ነይርወባ ግን በታ ዝፈቀዳ መሪሕዎም አባኻ በጽሕም ታድልየቶም ገይሮም ተመሊሶም እቶም ልቦም ዘይከፈቱ ግን አማ አኸል ደንቢኦም ከሎ አይራእይዎን ካብዚ ከምዚ ይሰውረና አማ አኸል ደንቤና ከሎ አማ አኸል ገዛና ከሎ ከየመልጠና ወተዛሪበ ናፍታ ሰርሐ ከየመልጠና ንጠንቀቅ ሎሚ ጎይታ አማ አኸልና ኣሎ ሎሚ አባና ተወሊድሎ ከመይ ገርና ንሪኦ ደለና ስለዚህ ኩሉ ህዝቢ ንኩሉ ህዝቢ ዝኸውን ዓብይ ሓጎስ እበስረኩም ኣለኹሞ ኣይትፍርሁ ኢሉ ኢየሩሳሌምን ሄሮስን ግን ፈርሑ ተባዓይዶም ሰንቢዶም ይብል ክንዲ ዝሕጎዙ ሲ ንኩሉ እቲ ዝሓጎስ ግን ሰንቢዶም ይብሉ ስለምንታይ ሰንቢዶም ታየፍርሖም ነቶም ኣጓሶት ክነግሮም ከሎ ትመልኣኸ እግዚአብሔር ድማኒ ፈሪሆም ይሉ ተርኢ መሰበሎም ምክንያቱ ክብሪ ኣምላኽ ኣብኦም ተገሊጹ ክብሪ ኣምላኽ ትርኢ ከለኻ የርዕድ እዩ ናይ ብሓቂ ዓቢ ክብሪ እዩ ዓቢ ምግላፅ እዩ ሰንቢዶም ፈርሁ ብል ኣይትፍርሑ ንኩሉ ዓለም ዝኸውን መድሓኒ ሎሚ ተወሊድልኩም ኣሎሞኒ ኣይትፍርሑ ኣምላኽ ኣይትፍርሑ ክብል ከሎ ስቂሉ ዝሓዘልካ ዘይብልካ ኮይኑ ይኮነም ከምኡ ዝብል ኣምላኽ ክገብሮ ዝኽእል ዘለዎ ኣምላኽ እዩ ኩሉ ዝገብር ኣምላኽ እዩ ኩሉ ዘለዎ ኣምላኽ እዩ ዝገብር ስለ ዝኾነ ኣይትፍርሑ ክብል ከሎ ነብሓቂ ክንፈርሕ የብልናን ስለዚ ንምንታይ እዩ ጎይታ ስለምንታይ ተወሊዱ ዝብል ገለ ክልተ ሰለስተ ነጥቢ ርኢ ከነብል ናፍታ ርእስና ምእንቲ ከእትወና ንኣምላኽ ክንፈልጦ ምእንቲ እንዳተረኣዮም ንኣዳም ኣብ ገነት ይረኣዮ ነይሩ ንኖህ ተዛሪብዎ ንኣቦና ኣብርሃም ካብ ስድርኡ ክፍለ ከሎ ትሒዙ እናተዛረቦ እግዚአብሔር ግን ብምሉእ ኣይተገለጸሎምን ዘሎ ንሙሴ ኣብ ጎቦ ሲናይ ኣብታ ቆጥቋጥ ግን ምሉእ ብምሉእ እግዚአብሔር ኣይተረኣዮምን ከምዚ ካብ ቀዳማይ ክፍሊ ክሳብ ዩኒቨርሲቲ ጠቅስ እንዳበልና ንምሃር ሰባት ሓንሳብ ምስ ዓለዉ ነቲ ክብሪ ምስ ሰኣናዮ ንእግዚአብሔር ክንፈልጦ ምእንቲ ነዊሕ ግዜ ወሲዱ በብንእሽተይ እንዳተገለጸ እዚኣ ግን ናይ መጨረሻ ምግላፅ በቲ ሓደ ወዱ ንዓና መሲሉ ተገሊፅልና ማለት እዩ ስለዚ ሓደ እኳ ንኣምላኽ ዝረኣዮ የልቦን እቲ ኣብ ሕቕፉ ኣቦኡ ዘሎ ሓደ ወዲ ንሱ ኣግሃዶ ምስኡኻ በሊዕና ሰቲና ንዓናኻ ምሂርና ኩሉ ኣብነት ምሂርና መስዋእቲ ኮይኑልና ከዓ ሓሊፉ ተንሲኡ ዓሪጉ እዚአን ኣፅቢቕና ነስተውዕለን ይግባአና
ካልኣይከ ፍቅሩ ክገልጸልና ምክንያቱ ተመን ብምኽሪ ሰይጣን ነዴና ሄዋን ከስሕታ ከሎ ኣምላኽ ከምኡ ከይትኾኑ እምበር ነዚኣ እንድሕር በሊዕኹም ኣይትሞቱን ኢኹም ሓሶት ኢልዋ እንታይ ሕጂ እዚኣ የፍቅረኩም ሓቢኢልኩም ኣሎ ምስጢር ፍቅሪ ኣምላኽ ናብ ደቂ ሰባት እዩ ቆሪፅዎ እምበኣር ኣታሊልኒ እዩ በልሃባ ክበልዓየ እታ ትእዛዝ ተጣሒሳ ሽዑ ሪኦም ኣለኹም እታ ፍቅሪ እግዚኣብሔር ከመይ ገራ ርክብ ምስ እግዚኣብሔር ዘሎ ሕጂ ተበቲኹ ሽዑ እንታይ ክገብሩ ጀሚሮም ክሕብኡ ጀሚሮም ነዚኣ ኣነ ግን ሓንቲ ፍረ ኦም ንምብላዕ ጥራይ ዘይኮነሲ ህይወተይ በጃ ክሳብ ምሕላፍ እየ ዘፍቅረኩም ከምቲ ሰይጣን ዘሰሓተኩም ኣይኮነን ገደብ ዘይብሉ ቅድመ ኩነት ዘይብሉ ፍቅሪ እየ ዘፍቅረኩም ትፅቢት ንስኻትኩም ክትገብሩ ለይለ ዘይፅበየኩም ኣጋፔ ይብልዎ ነቲ ፍቅሪ ናይ እግዚኣብሔር ክገብረልካ ኢልካ ዘይትፅበዮ ማለት እዩ ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ ንወዱ ክሳዕ ዝህብ ክሳዕ ክንዲ ንዓለም ኣፍቀራ በጃ ክሳዕ ዝህብ ፍረኦም ጥራይ ዘይኮነሲ ወዱ በጃ ክሳዕ ዝህብ ክሳብ ክንዲ ንዓለም ኣፍቀራ ዮሃንስ 3:16 ኣምላኽ ብኡ ምእንቲ ብህይወት ክንነብር ኢሉ ነቲ ሓደ ወዱ ናብ ዓለም ብምልኣኹ እታ ፍቅሪ ኣምላኽ ንኣና በዚ ተገልጸትልና ፍቅሪ ኣምላኽ ባና ዘላሲ በዚ ተገሊጻትልና ኣምላኽ ባዕሉ ስለ ዘፍቀረና ብናይ ሓጢኣትና መተዓረቂ ክኸውን ኢሉ ድማ ኢዱ ስለ ዝሰደደልና እዩ እምበር ንሕና ንኣምላኽ ስለ ዘፍቀርና እዩ ኣይኮነን እታ ፍቅሪ በዚኣ እያ ሳልሳይ መሰል ውሉድነት ክህበና እንድሕር ውሉድ ዘይኮንካ ዘርኢ ሓረግ እንተዘይብልካ ናይ ውርሲ ዕድል የብልካን እቲ እግዚኣብሔር ክህበና ዝደሎ ኾነ ናይ ዘለኣለም መንግስቲ ኣምላኽ ክንወርስ ውሉድ እንተዘይኮይና እዛ ውርሻ እዚኣ የላን እዚኣ ውሉድነትካ ኣጥፊእናያ ኢና ትእዛዙ ብምፍራስ ኣጥፊእናያ ኢና ነርና ሕጂ ምልኣት ዘመን ምስ መፀ ግና እዚ ኣብታ ደቅና ዲያቆናት ዘንበቡልና መልእኽቲ ጳውሎስ ናብ ሰብ ገላትያ ምዕራፍ 4 እያ ዘላ ምልኣት ዘመን ምስ መፀ ግና ነቶም ትሕቲ ሕጊ ዘለው ተሻይጡ ምእንቲ ከምፆም ንሕና እውን ውሉድ ምእንቲ ክንረክብሲ ኣምላኽ ነዚ ካብ ሰበይቲ እተወልደ ትሕቲ ሕጊ እውን ዝኾነ ወዱ ለኣኾ ክብርን ምስጋናን ኣምላኽ ይኹን ውሉድ ምእንቲ ክንከውን ንሕና ውሉድነት ምእንቲ ክንረክብ ኣጥፊእናዮ ኢና ነርና ሕጂ ግን ዳግማይ ክንውለድ ዕድል ሂብና ማለት እዩ ራብዓይ ሓራ ምእንቲ ክንከውን ሓራ ምእንቲ ክንወፅእ ኢሉሲ ጎይታ ተወሊዱ ኣብ ልደት ጥራይ ዘይኮነ ግን ድሕሪ ልደት ዓብዩ ተሰቂሉ ሓራ ውፅኢና ሞይቱ ትንሳኤ ኣብ ትንሳኤ ኢና ደው ንብል ብትንሳኤ ብዓወት ተዛዚሙ ሕጂ ደጊም ድሕሪ እዚ ውሉድ እምበር ባርያ ኣይኮንካን ውሉድ ካብ ኮንካ ግና ብክርስቶስ ወራሲ ኣምላኽ ኢኻ ባርያ ኣይኮንካን ሓራ ኢኻ ወፂኻ እቲ ትሕቲ ባርነት ሓጢኣት ዝነበርናዮ ካብኡ ሓራ ውፅኡ ደቁ ጌርና ሕጂ መንግስቲ ኣምላኽ ንኽንወርስ መሰል ኣለና ባዕልና ተዘይጥፊእናዮ ማለት እዩ እጃባና እዩ ውርሻ ኣለካ እሞ ዶኩመንትኻ ኣፃፊፍካ ምፅእ እንድሕር ተባሂልካ ኣብ ዝምድራዊ ውርሻ ክንደይ ኢና ደምደም ንብል ሓቂደ እዛ መንግስቲ ኣምላኽ ግን ተዋሂበትኩም ኣላ ኣምፅዎ እቲ ዶኩመንትኩም እታ ዶኩመንት ከ እንታይ እያ ንስሓን ቅዱስ ቁርባንን በዚአን ጌርኩም ሲ ውርሻ መንግስቲ ኣምላኽ ውረሱ ሓሙሻይ ነቶም ምዉታት ዝነበርና ህይወት ክህበና ቁርብ እየ ካብቲ ብዙሕ ዕላማ ናይ ልደት ጎይታ ኣሎ ሰራቂ ብጀካ ከሰርቕ ክሓርድን ከጥፍእን ኢሉ ኣይመፅእን እዩ ኣነ ግና ህይወት ምስ ተረፉ ምእንቲ ክረኽባ እየ ዝመጻእኹ ድሕሪ ስሕተት ኣብ ትሕቲ ሞት ድነ ሞትን ነርና ሕጂ ነዞም ካብ ኣምላኽ ተፈሊና ካብቲ ህይወት ዝኾነ ኣምላኽ ተፈሊና ዝነበርና ህይወት ምእንቲ ክህበና እቲ ሕያዋይ ጓሳ ባጊዕ መፂኡ እንታይ ክገብር ነቲ ተኹላ ሰጊጉ ንሱ ኣብታ ናይ ውሕስነት ደንበ ከእትወን ስለዚ እቲ ሕያዋይ ጓሳ ኣነ እየ እቲ ሕያዋይ ጓሳ ህይወቱ በጃ ባጊዑ ይሕልፋ ዝሓለፈ ትማል ሓሙስም ተማሂርናዮ ዝሓለፈ ሰንበት
منجل يوحنس معرف عسرته حيواي قواسا أنا إيه أصبغنا هنستنتنا تقبأنا معرفيا أبتدم ب حلال قواسا حيواي قواسا لموع شخاز اللوو صري ما يزلوو اتحلاو دما زي دقص زي تغس أموني يقواساي مزمور داويت عسران سلستنكا زي أبيهر يقواساي زقود لني بالليل زقود له زي بلو أبو سأن معقابنا إن حلفو زلنا مكرا ندن قصينا مغنياتو أبو أيتعاقبنان أفتح يا واي قواسا بجا باقعو زحلف قواسا حيواي قواسا أنا إيه نباقعي يفلتن تنباقعي ون يفلتاني إن دي أنا استوعل الله أباقعي نحنا إنا نفلطو دلنا أنا يتأرات أرابزي هاي نفلطوني نازلنا يزبل نعو تحلاو دقي خفتلو اتنا باقعهم قالوا يسمعا أب فقد سلسته اتنا باقعو خا ببسمن صوعو يوفرن نتنا باقع مسوفرن دما قدميئن يخيد اتنا باقعون دمصو يللي انمو يسعبو دمص خالق سلا زيفلطا سلا زخونا غنا نخالق كابو يقلبا امبر ايسعبو انين سلازي هيوت مسترفو من انتخابنا زمص غواسا لنامو نز غواسازي نستوعلو تن علاماتاتنا كنرصني هنا أي تفرهو إلنا بونجل لوقاس معرف كلتف قد عسرت حدن مصيسي أي تفرهو إلوم تملا أخنتم قاسوت إذن كل عالم زخون أب إساياس تشعت تشدشته هصان توليد لنا ود توهيبنا إمو اتجزاتو أمونكو بيو سمون قروم مكار برتو عملاخ أبوز العالم مصفون سلام كبهالي حجتي أسيو سيئنا يوزلنا بأتا خابزنا بزيدة تقصاصي انتاي مبالكو مسكي انتاي سيئنا لنا بزي حجي عالم بملئتها تهوي خاتلو زلخو نتاسي سلام سيئنا لنا حقي إذا قلنا مسفن سلام كسميو ترى زي قونه أبو انجيل يوحنس 14 درمان تاي لنا سلام أحد قالكم سلام يونه بكم الله وإذا أنا زبكم زلخص كم تعلمت هبو أيكونن لبكم أي شبر أي سنبدن شو متراي زي كونه قبرو دما كومي سلام يهبكم الله جزء سلام زتو هاي بنا خلنا أينا نهوخ نربش نجنق أب حمام نبصح بچنكت كأزقبر نجر ولا حنت يلا ندحريهم بس ولا بحكمنا تمسب حكمنا ويا تفلطوا ولا بحكمنا بچنكت تقبر نجر حمام قراكات مسمليسكا اتچنكت كا الله نزعتات يلعلمو دم بزحديو شكر ديو قلديو خلو كل نجر حمام يمص ابچنكت مساعته يسب بزو حساب ريهم شكر مجمريا بفلاي تجمركا تأثير زنبره سبحتوتيهم تأثيركم تفلط اليوم أبقى سقط سلزلكا چنكت سلزلكا أتي تنازعي قد صالي نفسها يواقع أي هذا أخيون سلازي إذا سلام زي توهيبنا خلصي زل العالم كن ندليو زل العالم نلمنو جن أبي إدنا يزلو أبي إدنا يزلو ناي نفس وقفنا والثاني إذا دلمبر إذا سلام زي نعين عقم توهيبنا كل جزء ديسا مع الله صلوت انت الله مسلكم عمت رهوا عمت فقري يقبر لنا دحين ولا تخلق دفهم عمت فقري يقبر لنا بالحق فقر بمنتهى تمص أملاخ فقري أملاخ توهيبنا له كريستوس كوي توهيبنا يقرأتا عرقي تبعي سنت اللي يسأني يقرأ قبر اللي يتراك بزلني جين خلمنا الله تننزيا توهيبات نندي هذا الله خقبرا يزلني كنبرا خطك أم الله يزلني نتتوهيبنا زلوس ناتمننا يون نبر جابير أملاخ يعنتنا يخفتلنا يأمرنا يخفتلنا كم هزبي ولا علم هذا كم هزبي نحن خاني كم بيت كريستيان ون الزنا تهاسينا زلنا حبرة سبينا ما نياتو هبتنا تحسنا أي فلتنا يون أنا خقبر زغل أي فلتكون
إذن أنا ندابل قويتا خجلت كله حصل كبلاء عندي خيط مسينا منتي أنا نجيره هوتي يبل أنا نجيره هوتي لو مدد أمون إحنا متأمنا إثنين يبرخت قويتا كابزي اللوم سيو أشحد مجب أملاخ كويدلو قدم من قستن سركن ذلين ما دحريو كله هو هبكمي كله أنا برهان عالمي كنفره بسلام كنسنبد يقبأنا أبرهان تلينا أفقرن تلينا زفرهان الله زفرها كان تأيب سلين تلي خاخن سلا أخنا قدني خفرها كاي إذا أفدق أنا إيه بأيزاتو كدحين كأتون كوتسينيو لومي سفر سئنا معلب سئنهم محدر سئنهم زلوا أحوات حات أفدقنا تعزيو ناتنا قدلتك وإنا بسبات اندحرا معدنا أفدل القدم بين إحنا عزينايو أبكنت تحيا واي قواسا نبتخلا إنا تسقعنا حجونكم إنا نقبر زلنا أتحيا واي قواسا أنا كنبتن كنت قدنا زي بلو ندحر كوينة قواسا أنا يكونن نبت زنابينا نبلو معشخا زوعلنا نبصري ما يزمر حنا زد لينا زبل كل شيء كي لما نايو يهبنا بزي مترط عرق صوع خلنا تنسين هوتن أنا لومي موتن مكران حزنن عبلي لنا زلو نزا أملاح زسأل مفلاتنا هنا من قدن حقن هوتن أنا إتانا بقزي أبي ربو تبصح من قدي أنا زالمو توهيباتنا زلان بار تودنا خريئنا لومي أبحاسوت أم التلال أبنى نحن كان متصراف توحيدنا زلنا حبرة السبيلة مانياتو نزم قدن حقن هوتنا يفلتنا يون بمتصراف وين نحوها بمقلال بمقطع تمصي هوت يلان هوت تمص بمنتايا تزاز أملاخ بمفصام بعرقي بفقري أنا قند ويني اتحقن يا قند ويني أبو زت تقعد أنفر دما تفري يتقدم أي فرن تايو فرا فقري فرا منفس فقري قدام أي خون حجفت قند يلنا نحنا مانياتو اتفرى بمنتاي أخذ فلتو كل نجار بفري يزفلت لومي علمنا يسوس تبل كله سبكتات مليء له أب جبرن تزي شريفنا يوجن بفريقهم يهم تفلتوهم سلزي فقاد أبوي زجبرن بر أبوي زبلان خلو من قصة أملاخ آياتني فقاد أبوخا نحل حدنا كنفاق أريا نزع على ما زي خامسيو نحل حدنا خنتعرق مس إجزي أبي رابو دما كعرق أنا زي أنت زي تفسي ما قلنا لعلي تخون مسالل يلان بايتا خيط عطحخا أسكالا زتكل من علنا يولا حد يلن كتحكو راي تغلني خدي باي تغلنيها حاول الناس عليه نجزي أبي يفكر إزبل أنت اللي نتايد بلنا حساوي يتحول يصلخا مس حول يصلي زلوخا أنا أبص المات إذا نبرت أنا برهان عالمي زبل لقيتا أي فلوتون ما برهت بيد كخل كاسي بس المات درجف قفت بلا الله سلي إتتوهاي بالنازل له أبو سلام نسفنزل عالم أملاح فقري يزبل برهان عالمي يزبل سلازي كنفره كنسنبد كنسألا أيقبأنا نفسيم تايدا كنكسن كنعرف كنفقر كنعرق يزقبأنا أنتم تسعروا صور زغبدكم يا بير تمسكنا يا أخوان قال يواد نباينعو أنا كعرفكم إيه صور كم زلنا يفلتيو صورنا يفلتي دخامنا يفلتيو قد نعونا بايمو أنا خساكم إيه بزي صور يتحلفني هذا مسكال صروات بايلنا دينا قد مسوق هنا أنت تصيرنا إنا نسكره بعلنا أنت غيرنا قد هين خون تودقنا سلازي كلته أب وانجيل ماتيوس معرف كلتن وانجيل لوقاس معرف كلتن أو وانجيل لوقاس تم قاسوت
እቶም ብኩሉ ንዑቃት ሓለው ተኸብቲ ተራንዖም ዝምስጢር ዝተገሊጽሎም ብጉርህ ልቢ ብቕንዕና ስለ ዝቕበልዎ ከይዶም ከዓ ንዕውት እግዚኣብሔር ዝገለጸልና ክውን ነገርሲ እንታይ ንግበሮ ክንርኢ ንኽድ እዮም ተባሂሎም ክውን ነገር ኣይተጠራጠርዎን ከይዶም ከዓ ከምቲ ዝተባሃሎም ከዓ ረኺቦሞ ሽዑ እንታይ እንዳገበሩ መጺኦም እናመስገኑ ተመሊሶም ንኹሉ ከዓ ነጊሮም እቶም ሰብ ጥበብ ግን ኢየሱስ ብዘመን ሄሮስ ኣብ ቤተልሔም ናይ ይሁዳ ምስ ተወልደ እነሆ ሰብ ጥበብ እቲ ተወልደ ንጉስ ኣይሁድ ኣበይ ኣሎ ኮኸቡ ኣብ ምብራቕ ርኢና እሞ ክንሰግደሉ መጺና እናበሉ ኣብ ምብራቕ ናብ ኢየሩሳሌም መጹ ሄሮስን ሰሚዑ ምስ ኢየሩሳሌም ሰንቢዱ ስለምንታይ ሰንቢዱ እንታይ ያሰንብዶ ኣሎ ሄሮስ ማለት ግብሩ ክፉእ ቅንኢ ናይ ቅትለት ተንኮል ዝሓለመ ሰብ ስለ ዝኾነ ይፈሪሁ ሰንቢዱ ኣብ ስስዕቲ ስለ ዘሎ ስለዚ ኢየሱስ ወዲ ኣምላኽ ምዃኑ ዝኣምን ኣምላኽ ኣብኡ ይነብር ንሱውን ኣብ ኣምላኽ ይነብር ንሕና እውን ነታ ኣምላኽ ኣባና ዘላቶ ፍቕሪ ፈሊጥና እያ ኣሚንና ያኒና ንኣምላኽ ፍቕሪ እዩ እታ ፍቕሪ ዝነብር ከዓ ኣብ ኣምላኽ ይነብር ኣምላኽ እውን ኣብኡ ይነብር ትሕት ኢሉ ኣብ ቀዳማይ ዮሃንስ ምዕራፍ 4 ሎሚ ዝተነበት ምዕራፍ እያ እውን እዚኣ ፍርሃትሲ ስቓ እያ ተምጽእ እቲ ዝፈርህ ከዓ ብፍቕሪ ፍጹም ኣይኮነን ሄሮስ ፍቕሪ ነይርዎ ድዩ ክስንብድ ናይ ግድን እዩ ሕጂ እቲ ናይ ጓሶት ፍርህን ናይ ሄሮስ ፍርሕን በበይን እዩ ጓሶት እንታይ ዘፍርሖም ዘሰንበዶም ክብሪ ኣምላኽ ሪኦሞ ዘይፈልጡ ነገር ሓድሽ ነገር ተገሊጹ ብቅድሚኦም እቲ ዜና ዝሕጉስ ምስ ተነግሮም ግን እንታይ እዮም ገይሮም ንዑናይ ክንርኢ እዮም ኢሎም ሄሮስ ግን ካብ ርሑቕ መጺኦም ብኮኸብ ተመሪሖም እናነገርዎ ክንዲ ዋዕ ከመይ ገይሩ እግዚኣብሔር ገሊጽልኩም ንዓኻትኩም እዚ ዓብዪ ምስጢር እዚ ንዑ ክንዲ ዝርእሲ ነታ ንጉስ ከይትውሰደሉ ምንቲ ድድሕሪኹም ኣነ ድማ ክሰግደሉ እሞኒ ተመሊስኩም ንጎርኒ ንዖም ኣቕሚጡ ግን መጀመርያ ነቶም ናቱ ክኢላታት ሓቲትዎም እዩ ነቶም ጸሓፍትን ፈሪሳውያን ሓቲትዎም እዩ ኣበይ ድዩ ዝውለድ ክርስቶስ ኢሉ ከምቲ ቃል ኣምላኽ ከምቲ ትንቢት ከዓ ነጊሮሞ ኣብ ቤተልሔም ከም ዝውለድ ነጊሮሞ ሰንቢዱ ግን በዓል ክፉእ ኩሉ ግዜ ሰንባዲ እንታይ ዝበሃል ብትግርኛና ብምስላናይ ኣቦታት ኣሎ ገባር ክፉእ በዓል ላፋለፍ ሰራቕ ሞባእ በዓል ላፋለፍ ኣሎ ገባር ክፉእ መስቆርቆሪ ድማ በሃል ንንጉስ ጸላእ ንጉስ ብእስራት ጸላእ ኣምላኽ ድማኒ ብዓራት ይመጽእኻ ይብል ሕጂቲ ንጉስ እንተበዲልካ ደቂስካ ይተሓድርኒ ኢኻ ገበን ዝፈጸመ ሰብ ኣይድቅስኒ እዩ ስለዚ ስለምንታይ ካበይ መጺኡ ትፍርሒ ናይ ሄሮስ እንተኢልኩም ፍቕሪ ኣይነበሮን ክቐትል እዩ ዝህንደድ ነይሩ ስለዚ ናይ ሄሮስ ናብ ሄሮስ ከይምለሱሲ መልኣኽ ብሕልሚ ተረኣዮም ብኻልእ መንገዲ ድማ ናብ ሃገሮም ተመልሱ መንገዶም ቀይሮም ንክርስቶስ ረኺቦሞ እቲ ምኽሪ ናይ ዲያብሎስ ናይ ሄሮስ ተበቲኑ እቲ ትእዛዝ እግዚኣብሔር እዮም ዝሰምዑ እምበር ናይቲ ንጉስ ትእዛዝ ኣይተቐበልዎን ምክንያቱ ናቱ ናብ ቅትለት ዘብጽሕ ንዖም ድማ ጥፍኣት እዩ ናይ እግዚኣብሔር ቃል ግን ህይወት እዩ ሄሮስ ማለት ሞት ቅትለት ቅንኢ ምትላል እዩ ሸርሑ ነይሩ ስለዚ ናብ ሄሮስ ምምላስ ማለት ናብ ሞት ናብ ጸላም ናብ ቅንኢ ናብ ተንኮልን ናብ ሻራድ ትምለስ ኣለኻ ብሓቂ ዲኹም ኢሎም ኣነ ክሰግደሉ ክብሎም ከሎ ከምኡ ተዝኸውን መልኣኽ እግዚኣብሔር ኣይመነገሮምን ነይሩ ተንኮል ምዃኑ ግን እግዚኣብሔር ነቲ ሸርሒናቱ በቲንዎ እግዚኣብሔር ተመስገነ ይኹን ከምኡ ክንከይድ ከለና ናብ ሕማቕ ክንከይድ ከለና እግዚኣብሔር ኣምላኽ ኣይፋልካ ናይ መንገድኻን እዩ ዝብል ምኽሪ ሕልናና ኩሉ ግዜ ይዛረበና እዩ ስለዚ ድማ ነቲ ኣቦ ኢልኩም እትፅውዕዎ መንፈስ ወዱ ናባኹም ለኣኾ ኢሉ እዚ መንፈስ እዚ ኣብ ውሽጢ ነብሲ ወከፍና ኣሎ ደጒልናዮ ዓቢጥናዮ እናኸድና እምበር ኩሉ ግዜ ሕማቕ ክንገብርን ከለና ኣይፋልካን ኣይፋልክን ይብለና ዝብለና መንፈስ ኣምላኽ ኣብ ውሽጥና ኣሎ ስለዚ ነቲ ሕልሚ ዕሽሽ ክብልዎ ክእሉ ነይሮም መልኣኽ እግዚኣብሔር ብሕልሚ ተራእይዎም እንታይ ሕልሚ ዳኣሉ ዝኸ በቲ ዘምፃና መንገዲ ዓዲምና እንድዩ ኣይብሉን እቲ ብኮኸብ መሪሑ ዘምፅኦም ኣምላኽ ሕጂ እውን ብሕልሚ ተዛሪብዎም
نزي أسمعهم كأمن قدم كيرهم كيدهم سلازي نسب طبب ملأخ بحلمنا جيروهم نعنا لومي قالوا ينقرنا له من قدنا خنكير من قدنا خنكير حجدا أنا أملاخ مسفلتكم من هذا والنسو مسفلتكم كما يلكم نابت حماق دخان مهروق العنات كم بحدش تملوس لكم كم بحدشون كم جمر تحيزكم بارو تكونوا تدلي لكم يبل هواريا باولوس سبقلاتي 4 مهروق العنات نابتنا يقدم بارنت كتملوس تدلي لكم كمتي ناب هيروس كملوس زحاسبوا زي كونه تملس ايفالكم من منقدهم قيرم استبالو منقدهم قيرم انا نسخم دمالو من تاين بحالالنا منقدهم قيروا من ينقرنا له قال املاح ينقرنا له نعوم بملاخ بحلم غير نغيرهم نعين اخو من دمازيان ذا قال املاح تنقرنا له وقح صبح اطبقنا نفلط علينا منقدنا خنقنع لومي كاب شرحن كاب تنقلن كاب حاميتن كاب صلئن كنرحق قال أملاخ نقرنا له لدتنا عنام بأرزي هيوت كيف نزمت أملاخ تقبلك نبح ما نقر ندحر توفر على خانك لدتك يكون ننزي لدتك يكون ننزي برهان كبر نزمت أملاخ أبصل أنت اللي خا لدتك يكون ننزي لدتنا يكون ننزي معناته أنا برهان عالمي أبصل من بارك أبصل مات من بار مالتي سلذي قليل بزبله ابتي هل يتلي خيد هابنا ناملاخنا مسجنا ولا بون انداستنا نبعلو بعل باستنتنو ايو عبي لدتنا عنا اتبهلنا قرب ياسينا مهلاو انا رداني اديتات ابغزا بزح على تحت نقلطمطم يزلك كمتناي مارتا هيوت الله جن اتقندي زدلسي كم تي مريم تقبرو زنبرت كم تقدمنا ولا شرو نبلعنا لو من تاي تغير لي لو من تاي تغير لي انا خمي غير قبلو وي كمي غير خمالالو سلو يدلي يقبعني ابي وزنا لوط خمس خلالو سترا بيت እግዚአብሔር نستوعل لمون ذا بيت ክርስቲያን ناسي ناي لمد بيت ክርስቲያን نتبالات كتصرف بانا ايفالن ايكونتن ناي امنت بيت ክርስቲያን ناي امنت تحققنا ክርስቶስ تمدحانينا ناتو بيت ክርስቲያን نعو إنا نملخ السيخات وهيبنا نعنا أبزوريوها كلهم تم قدسان نعين نعهم انتاي مسنيتا أما لدولنا صليلنا لمنولنا نبلوم ملاخت كلهم كم زغيرو زغلغل أملاخ بخوخب غيرو زمرح أملاخ إنا نملخ سلازي እግዚአብሔር አምላክ ተመስገነ ይሁን ሎሚ መንገድና ነቀይር ልደትና ክትከውን ተኮይና ብዛዕ ብልደትና ዓይቶ ሃይብን ዘሎስኒ ኣብ ህይወተይ ለውጥ ከምጽቅ خلالو ዝወሰድካዮ መድሃኒት ክሕውየካ ክኽእል ኣለዎ ተዘይኮይነት መድሃኒት ኣይሰርሕና ኣሎ ክትቀይሮ ኣለካ ንሰብ ጥበብ ብመልኣኽ እግዚአብሔር ብሕልሚ ሎሚ ንዓይን ንዓኹም ቃል ኣምላኽ ይነገረና ኣሎ ናብ ቁልዕነት ኣይትመለሱ ናብቲ ባርነት ኣይትመለሱ ናብቲ ጽልእን ተንኮልን شاران أملخو طاوت زبلو أب غلاطيا ناو يتملسو ناب غايلان هرهرن أيتملسو እግዚአብሔር አምላክ ተመስገነ ይሁን አውደ ዓመትና ይባርከልና ይቀድሰልና ሎሚ አውደ ዓመት ክንብላቱ ኮይና ለውጥ በህይወትና መስተህሉ ጥራይ እግዚአብሔር ከም ሆን ገብር ባዕሉ ይደግፈና ክብር መስጋናና አምላክ ይሁን ስለ ቃል አምላክ ተመስገነ ይሁን راي كم يحضركم يا بير أملاخنا زتمسجنا يخون إتام كلكم أبرحوق أبقرباكم مسانا زمسكم دما نخلنا رحوس بعلدات قويتانان أملاخنان مدحنينان يسوع كريستوس يقبر لنا نعمتا 5 أوان تبعسوا تعريقهم زرحقوا قريبهم تجاجيو تعريمهم
زحمموت فويسام كم زقرنا خنبعلا نايزمت عمس سبات تقبرنا كمتي زتمهرنا يو دما أبهواتنا لوتي كنري اللو زي لدات زي كم قالوا قرنا كنبعلن كنخبرن እግዚአብሔር ንኹልና ይሐግዘና ደቀና መዘምራን ድማ ዝማሬ መላእክት የስማዓልና በናቦ ይስፋም ቀድመን ጣናን ይሃበልና ደቀና መዘምራን ዝማሬ መላእክት የስማዓልና አቦና አበይ መርጌታ ድማ ቀድመ ጣና ይሃበልና ምክንያትኩም ናትኩም ፍረዮም ስለሁሉ እግዚአብሔር አምላክና ምስጋና ይብጽሐዮ ከምትቦና ዝበልዎ መምህር ንበይኑ ሓንቲ ገብርኒው ወለድን በይኖም ድማ ሓንቲ ገብርኒዮም ወለድን መማሃራንን ድሕሪ ተሓባቢርና ግና ጽቡቅ ክንርኢ ዓብ ነገር ክንገብር ደቀና ድማ ከምቲ እንደልዮም ኮይኖም ክዓብዩ ይኽእሉ እሞ እቶም ኩልኹም ንክልተ ወርሒ ዝኣክል ደኺምና ከይበልኩም أبتو تحتتكم دقهم اندامصاهم نزي لو مخنريو زلنا كم زمسنا حضرنا برهان نجر زغبركم ولد دما እግዚአብሔር ጉልበትኩም የጽናዓዮ ሕጅውን ከይሰልቸውና አብቱ ቦና ዝደለይዎም አምጺና ደቀና ንኩሉ ነገር ከነምህሮም እግዚአብሔር ንኩልና ይሐግዘና ሓንቲ መልእኽቲ ብቅትማሊ ናይ ልደት ሕጽር ድበለድ መጽህንላሞ قدمي حونا برهانه نعاخب بلاء زخر لدات مدحانينا هيا كلنا نذكرا نخبرا ورحاده زخر لدات يسوس كريستوس زتولده كابتات تباركت زتقدست مريم اده اما بالاعمال ابت زيت لمده بناي لداتو بوتا املاخ نامنتو تحت الناس معده كوغب سماي كي ترفع أب قدس راح زتصمده يسوس زتولد اللبوتا كحبر حلاف الناس وسده مولاد يسوس سمع كله نابت بوتا خده كاب قاساق سعنقوس أب قدميو تدفئو سجده نقوس يرس قنا عولو تقدر عبده بلدت يسوس كريستوس زسنبده تمسجن فتاري بودو غيرو محرت زورده سمو زتخبرن زتمسجنن يكون املاخنا قدمن طعنان اقلقلتي بيت كريستياننا فقرن سلامن يورد اب كلنا رحوس بعلدت يكون تمنيتنا املاخ يبارخ اذا 11 عمتنا زتبارخت زتقدست معالتي يقبرلنا كاب دكتور تسفاي قبر مدهن قشو سلازلو ازياء مساهم كم زلخو ابصح لي سلازبله صبقتي ملختي امو كبرن مسغانان نعم الله يكون الراي حونا برهانه حبريتا اللومو بدحريو بصلوت كنعصو اينا كل مدقاسيلنا اينا انو حبيلنا مخنياتو قدام سلازغونسي كابب عرات انقلا على عسي ابز مس املاخ من قحيش لنا هنا برغزي وسيدنا خمزلنا ردانا الراي سلا كل بعلنا يبارخ الراي هو الراي بونا انت امزبلو زلو اتوم كلنا زتقبانا دياقونات دقنا اتوم باكال كتمصو تخلو ابزخونه غزي اللخو اتوم باكال كتمصو زي تخلو ابزلخم مخونكم اب تمرت دما غزيخم ام عراريخم بزوم كنمهار نخالينا يبلو له ابونامو ولدن سمع زلنا دقنا وصيم الله مسلني تي ناي تمرتم غداي رينا مسبنا الرخيبنا ابي لك خمتي زمناو تمرت زمهار وزلو معري ادما بكل بيت كريستياننا دو كبللا እግዚአብሔር يحجز
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመ ይምስኹም ርሑስ በዓል ልደት ይግበረልና እኽለማይ ተቐሪቡሎ ምግቢ ከሓዝኩም ከይትኸዱ ኣቦት ኣሕዋት ኣሓት ኩለን ምግቢ ቀሪበን ኣለዋ ካሪ ኣውት ሕጂት ካሪ ኣውት ኣብ 4 መስመር እዩ ዘሎ ብዙሕ ግዜ ኣይወስድን እዩ በታ ኩሉ ሻዕና ኣብተወላ መገድና ኣቱሞ ምግብና ሓጅና ማይና ሓጅና ሞቢልካ ሙፃእ እሞ ሓደራ ምግቢ ከይሓትኩም ከይትኸዱ ኢለን ኣለዋ ብሩህ መዓልቲ አንኑ አርስድሙ ቅድመ እግዚአብሔር አምላክነ በደብሮ ዳህን ከመየባርድ አሜን። እግዚአብሔር ይባርከን ወይሰሃለነ ኦ እግዚኦ አድህን ህዝበከ ወባርክ ርሰከ ረአየሙ ወዓሉሎም እስከ ለዓለም ኦ እግዚኦ አድህን ህዝበከ ወባርክ ርሰከ ረአየሙ ወዓሉሎም እስከ ለዓለም ኦ እግዚኦ አድህን ህዝበከ ወባርክ ርሰከ ረአየሙ ወዓሉሎም እስከ ለዓለም ወቀባ ለቤተክርስቲያን ከቅድስት እንታጸይኳ ዘኳ በደሙ ክቡር ለዋህድ ወልድከ እግዚእነ ወአምላክነ መድኃኒነ ኢየሱስ ክርስቶስ ወጸዋዕካ ትምልሃለን ለህዝብ ቅዱስ ለመጻይክሙ ወለ ተጋባይክሙ ለጸለይክሙ ሰዛቲ ቤተክርስቲያን ለበላይክሙ ስጋው ቅዱሰ ወለ ሰተይክሙ ደሙ ክቡረ ይስረለክሙ ኃጢአትክሙ ዘሃለፈ ይመሃርክሙ ወበዛይ መጽይቀውኩም በእንተ ስጋ መለኮት በእንተ ደሙ ህግ ወስርዓት ኢየሱስ ክርስቶስ ወልደ እግዚአብሔር ጸባዖት ወልደ ማርያም ድንግል በድንግልና ላንጽቶ ድንግልና ስጋትም ትለዓለመ ዓለም እግዚኦ መሐረነ ክርስቶስ መልዓ 12 እግዚኦ መሐረነ ክርስቶስ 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 ብዝሓለፈ መሐረና ብዝመጽሐልወና በአፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መልዓ 12 በእንተ እግዝእትነ ማርያም መሐረነ ክርስቶስ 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 እግዚአብሔር ያሃሉ ምስለ ኩልከ ምስለ መንፈስ አሜን። እግዚአብሔር ንባሮት በሰላም ባርከና ዝተቀበልናዮ ስጋን ደምካን ሕድገት ሓጢአት ኹነና ኩሉ ሓይሊ ጸላይ መንፈስ ክንረግጽ ሃበና ምሕረት ዝመልአት በረኸት ቅድሲትካ ንዓኹንና ንጽበለና ካብ ኩሉ ክፉ ምግባር ኣርሕቐና ኣብ ኩሉ ምግባር ሰናይካ ጸምረና ቅዱስ ስጉን ክቡር ደሙን ዝሃበና ብሩኽ እዩ ጸጋ ወወረከብና ለመስቀሉ ለኢየሱስ ክርስቶስ እግዚኦ ናቅትነስያነ ጸጋ ዘመንፈስ ቅዱስ ሰላም
ቅዱስ እግዚአብሔር አምላኽና ከካብ ኣባይትና ሙፃና ናብዚ ናብ ቅዱስ መታኻ ምእታውና ሰላም ገርካልና ኸሞ ካብዚ ሙፃና ነናብ ኣባይትና ምኻድና ድማ ሰላም ግበረልና ብቅድሜና መሪሕኻ ብድሕሬና ኸውኪብካ ብየማነ ጸጋምና ጋሪድካ መገድና መገዲ ድሓን መገዲ ሰላም ግበረልና ኩሉ ዘብጻሕናዮ ጸሎት ዝኣረግናዮ መስዋዕቲ ዝዓጠናዮ ዕጣን ዝቆምናዮ ማህሌት ዘመርናዮ መዝሙር ተቐበልናዮ ቅዱስ ስጋኻን ክቡር ደምካን ድማ ትንዓኻ ዝኸውን ንዓኻ ንኽብሪ እቲ ንዓና ዝኸውን ድማ ንመድሃኒት ንበረኸት ግበረልና ኣውደ ዓመትና ባርኸልና ቀድሰልና እስኻ ትውለደሉ ልቢ እስኻ ትውለደሉ ሕልና ድማ ሃበና እስኻ ውሽጥና እስኻ ብኣእሙረና እስኻ ብሕልናና ተሊኻ እንደልዮ ጽቡቕ እንገብሮ ሰናይ እንሓስቦ ሰላም እንነብሮ ድማ ፍቕሪ እሞ እግዚአብሔር ኣምላኽና ብኸምኡ ክንነብር ድማ እስኻ ሓግዘና ምስጢር ልደት ተረዲእና ኣምላኽ ፍቕሪ እሞ እቲ ዘየፍቅርና ኣምላኽ ኣይፈልጦን ኢል እሞ እስኻ ፍቕሪ ኢኻ እሞ በዚ ልደት እዚ ድማ ኩልና ናይ ፍቕሪ ሰባት ናይ ሰላም ሰባት ናይ ይቕረታ ሰባት ግበረና ንዝመጽእ ዓመት ድማ እግዚአብሔር ኣምላኽና ኩልና ናብ ንስሓ ናብ ቁርባን ቀሪብና ካብ ዝለዓል ገርና ኸነውዕሎ ድማ ንዝምናይ ዝመጽእ ዓመት ሰባት ግበረና ብሕማም ዝተፈሊና በዛ ዓመት እዚ ሕማሞም ፈውሰልና ብሓዘን ዝተፈሊና ሓዘኖም ደብስ ብሞት ተፈሊና ነብሶም ተቐበል ብመገሻ ዝተፈሊና ካብ መገሾም ድሓን ምለሰልና ኩሎም ዝወለድናዮም ኣወዳቶም ኣዋልዶም ድማ ባርኸልና ጽቡቕን ሰናይ ንርኢ ኣለና እሞ እግዚአብሔር ኣምላኽና ብጽቡቕ ጀሚሮም ብጽቡቕ ክውድኡ ብሰናይ ጀሚሮም ብሰናይ ክውድኡ ድማ ካብ ኩሉ ፈተና ሓልወልና ቅዱስ እግዚአብሔር ኣምላኽና ከምቲ ዝመጻእናዮ ዘይኮነስ ካልኦት ሰባት ኮይንና ተቐዲስና ተባሪኽና ተመሊእና ነናብ ቤትና ክንምለስ ድማ እስኻ ሓግዘና ከምቲ ነቲ ኩሉ ዝሰምዓቶ ኣዴና ቅድስቲ ድንግል ማርያም ተዋህሉሎ ምውህላል ዘይኮነ ድማ ተሓስቦ ተስተንትኖ ዝነበረት ንሕና ድማ ብስራት ልደት ክንሰምዕ ከለና ነቲ ቃል ክንሰምዖ ከነዋህሉሎ ክንሓስበሉ ከነስተንትኖ ክንነብረሉ ድማ እስኻ ሓግዘና ከምቲ ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ስምካ ይቀደስ መንግሥትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ንሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለኣለም ናትካ እሞ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ብሕልናኺ ድንግል ኢኺ ስጋኺ እውን ድንግል ኢኺ ኣደ እግዚአብሔር ፀባኦት ጎይታ ሰራዊት ሰላም ለክ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስህቲ ደስ ይበልኪ ኃጢአትና ክሰርየልና ነፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን።
ቅድስት ድንግል ምን ተነብሎ ናሰማሰ